ስክሪፕት ወይ ከዓ ንሓደ ፊልም ዘብሎ ሲኔማቶግራፊ ብንጹር ናብ ህዝቢ ደብጽሖ እሱ እዩ ኮይኑ ዝስምዓኒ ማለት እቲ ናይ መጀመርያ ቀንዲ ረቋሒ ኣብ ፊልም ሲኔማቶግራፊ እዩ ይብል። ክንሪኦ ከለና ግን ሓደ ሲኔማቶግራፊ ኣብ ፊልምታት ይኹን ኣብ ክሊፓት ትርኢታዊ ዕላላት ይኹን ዝለዓለ ኣስተዋፅኦ ገለ እዩ ዘለዎ ማለት እዩ። ብዘይ ሲኔማቶግራፊ ሲ ከምዚ ሲኔማቶግራፊ ተዘይሃልዩስ ሓንቲ ክሊፕ ክትሰርሕ ኢልካስ እታ ክሊፕ ሲ እንታይ ዓይነ ስውርቲ ድያ ክትኸውን ማለት እዩ። ሕጂ ዓይኒ ገለ እዩ ማለት እዩ። እቲ ዳይረክተር እቲ እዝኒ እተን ካልኦት ስምዒታት ገለ ክኸውን ይኽእል እዩ። እቲ ሲኔማቶግራፊ ግን ከም ዓይኒ ገለ ኢልካ ኣብሎ ማለት እዩ፣ ዋና ገለ ማለት እዩ። እውን መጋይስ ትጓና ኣይርስዕ። ክሰንቢደ ብጥልመት ክሰኪሐ ግንጎሪሐ ሓሳዊት። ዝብሎ ጠፊኡኒ ዝናገሮ ብናፍቆቱ ወይ ዝሰዓሮ ኣለኹ ከምታ ትፈልጥኒ ስልኺ ሒዘ ብተስፋ ይጽሊ። መለይ፣ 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 መለይ። ኮርያ መዓር ሓቀይ ግን ደቂ ሰዓት ኣጣቕመ ሰሪፃ እንድያ ኣትያ ብደመይ ፈትየኪ ተልክዋ ታይ ትብል ትብልዎ። ሽኮር ተፈታዊ ቆጸራ ባይተንውሕ ናይ ሙደይ በጃኻ ጌርካ ስዕም ሰዓመኒ፣ ስዕም ሰዓመኒ፣ ስዕም ሰዓመኒ እንዶ። በረከት ወዲ ኣዳም መብቶ ቁሪ ዝሓድር ንግዳም ጥምለየ ጥምል ብል ኣመና ኣንቢርክያ ልብኽም ሽርጓና ጥምብል ጥምብለየ ጥምብል ጥምብለየ ጥምብል ጥምብለየ ጥምብል ጥምብለየ ከም ገለ ሕልፍንተልኪ ብገዛውትና ሓደራ ኩሉ ረሲዕኪ ተቐልቀሊ ቤትና ከም ወዝቢ ሕልፍንተልኪ ብኣፍ ደገና ሓደራ ፍቓድኪ ይኹን ዳግም ምርኻብና ብሑን ወይ ኣለኹ ዝክረኪ ምሳኺ ዕልል ዋላ እንከየለኺ ትተና ውሽጠይ ፍቕሪ ትበክር ንጉድ ልበይ ንበይ ዓይለዶ ይቕረ ክሕንግድ ልዕሊ ድሌታ ናተይ ይግድድ ዓዲገላ ልበይ ትውረሶ ኣባቢዳ ፍቕሪ ትደብሶ። ኣብ ኣስመራ እየ ተወሊደ ዓብየ። ኣብ ማእኸል ከተማ ፖስት ኦፊስ ኣከባቢ ማእኸል ከተማ ኣብኡ ተወሊደ ዓብየ። ናይ ትምህርቲ ግዜ ከምኡ ሞዴል ኣጋእዝያን ሓንቲ ዓመት ድየ ነይረ፣ ሓንቲ ዓመት ነይረ። ዝተረፈ እንዳ ኮርያ ተማሂረ። ቀይ ባሕሪ ሓንቲ ዓመት ነይረ፣ ኢለቨንስ። ሳዋ 22 ዙርያ ወሪድና። ብድሕሪኡ ከዓ ማይ ነፍሒ መፅዩ። ማይ ነፍሒ ወዲእና ከዓ ኣብቲ መምህርና ነይረ ንእሽተይ ግዜ። በቃ ከምኡ እንዳበለ 2018 ከዓ ካብ ኤርትራ ወፅየ። ሽዑ ኣዲስ ኣበባ 3 ዓመት ነይረ። ኣብዚ ከዓ ኦልሞስት ዳርጋ 3 ዓመት ኮይኑ ኣብ ካምፓላ ማለት እዩ። መለይ ፒክቸርስ። ሄሎ ዓርኪ። ማለት ፈትዋ ዶ መፅያትካ? ዘይፈትዋ። እንታይ እዩ መብዛሕትኹም ሰኣልቲ ክትሰኣሉ ዘይትፈትዉ? I don't know፣ ኣነሲ በታ ድሕሪት ትኾንካ ካልእ ህይወት እንድያ ዘላ፣ ካልእ ዓለም እያ ዘላ። በዚ ቅድሚት እንታይ ምብለካ፣ ገለ ዝሃርመካ ዘሎ ከምኡ ኮይኑ ይስማዓካ። ከመይ ተሸርሽረ ኣለኻ ክነግረካ ኣይክእልን። ዝበዝሕ ሰብ እኮ ከምኡ እዩ እኮ። ሰኣላይሲ ክሰኣልሲ ዘይፈቱ። እንታይ እዩ ገለ ይብለኒ። እሞ ንሕና ክንሰኣል ከለና ከምዚኣ ትስማዓና እኮ። ኣጆኹም እኮ ንብለኩም ኢና። ንብል፣ ኣጆኻ በል፣ ኣጆኻ በል፣ ኣጆኻ። ናይ እዚ ጎደና ንኸዶ ዘለና ብዙሕ ግዜ ተመላሊስካ ኢኻ ብዙሕ ትስእል። እቲ ትፈላልዮም ዶ ሕጂ? ማለትሲ፣ እቶም ኣብዚኣ ትሰኣሉስ ዝበዝሑ መርዓውቲ ናይ ውራያት ናይ ዝበዝሕ ገለሲ በዚ ናይ ምኞኞ ከባቢ እዮም ዝስርሑ። ሕጂ ደሓን ኣብቲ ዲቴይል ኮፍ ምስ በልና ክንኣቱ እንዲና፣ ግን ንመንገዲ ክትኮነና እየ ክሓተካ ደልየ። ሰኣሎ ጥራይ ዝመጸካ ሰብ ኣሎ? ሰኣሎ ጥራይ? እወ፣ ምሽ ኣሎ። ሙሉእ መዓልቲ ክስእሎስ፣ ወይ ነዚስ ሙሉእ መዓልቲ፣ ወይ ከዓ ወይ ነዚኣስ ሙሉእ መዓልቲ ክስእላ ተትውዕል። ኣሃ፣ እወ፣ ካብ ሰብ ናብ ሰብ ይፈላለ እንድዩ። ኣብ ካሜራ እንታይ እዮም ዝብሎ፣ እዚ ፎቶጀኒክ ገለ ዝበሃል ዓይነት ሰብ ኣሎ። ከይተዳለወ እዚ ንካሜራ ድልው ማለት እዩ፣ ተረዲኻ? ዝተሳእለ ተሳኢሉ ገለ ዘጸበቐሉ ይመጻልካ ኣብቲ ስእልኻ፣ ንዓኻ ከኣ ጽቡቕ ይመጻልካ። እዚ ብባህሪኡ ሰብ ፎቶጀኒክ ኣሎ መስለኒ። ከከምኡ ከጓንፍ ከሎ ገለ ግዜ እውን ኣይኣኽለካን እዩ። ክትውዕለሉ ክትሓድረሉ ከማን ኣይትጸልእን። ጓል ትኹን ወዲ ይኹን ማለት እዩ። ካብ ክልቲኡ ዝርከብ እቲ ፎቶጀኒክ ዝበሃል። ተረዲኤ። እዋይ ነዝስ ሚሞሪ ይድመልኣለይ ዶ? ነዚ ስእሊ ኣለኹ መዓልትስ ዝብለ ከሎ ዝበዝሐ። መራ ተሰኪፈ ንዓይ ካብ ብዙሕ ግዜ ስለ ስኢንካ ኣለኻ ካበይ ኢኻ ንዓይ ካብቶም ሰኣሎም ዝመጸኻ ድዩ ወላ? ዳሕራይ ኣይተሰክፈኒ፣ ደሓን ጠራ። ና፣ ሕጂ ባይ ዲፎልት፣ ባይ ዘ ወይ፣ ኣብ ኮሜዲ ሙቪ ክስራሕ ከሎን ኣብቲ ድራማ ወይ ከዓ ሆረር ዝኾነ እቲ ጀነር ክትስራሕ ከሎ ኣብ ኮሜዲ ሞር ኮምፎርታብል እዩ። ሞር ንክትስሕቕ፣ እንዳሰሓቕካ፣ እንዳተዛነኻ ገለ ገለ ስለ ትስእሎ፣ ማለት ዋላ ኣብቲ ኤዲት ዋላ ኣብቲ ስእሊ ማለት እዩ። ሕጂ ሞር ኣብኡ ደስ ዝብል መስለኒ፣ somehow። ካብ ጀነር ኩላቶም just that's why ብኸምኡ እየ መስለኒ፣ ሰሓቕ ስለካ ኮንካ ደሓን። ፎኩስን እምበር ስእሊ ምሻለ። I don't know፣ ገለ ሰሓቕ ስለ ዘሎ ከዓ ጆክ ኣሎ፣ ሰሓቕ ኣሎ ገለ ገለ። ሕጂ ብኸምኡ ክኾን ይኽእል እዩ ማለት እዩ። ነዚኦም ሰኣሎም ኣይ ዘይመጸካ ሰባት ግን ምሻለ፣ ከምዚ ኣቐዲመ ዝበልኩዋ። ንምንታይ ከም ሪያሊዝም፣ ኣብስትራክት ገለ ዝበሃል ኣሎ። ከም ኣብስትራክት ጠሚትዎም ሲ ተሳኣልኩሞም ሲ ከመይ? እሶም እዮም ከ ሞራ ኣሸገርቲ ባይ ዘ ወይ ኣብ ስእሊ ምሻለ። እዋ። ማራ ዘዳኽሙኻ፣ መዓንትኻ ዘውፅኡኻ ኸ ውሕጥ ኣቢልካዮ እንትኸይድ ቃስ ኮይኖም ጸኒዓ። ክስታይ ገለ ዝብሉኻ ኣለዉ። ኣብዚኣ ዘላ ፍጋእሲ የዕርየለይ እባ ገለ ዝብሉኻ ይመስል። እንታይ እሞ ክገብራ ኦፕሬሽን ገለ ትብሎም ኣለዉ። ዋ፣ እንታይ ዘረባ ኣለኻ? እዚኣስ ከም ዘለኹ ኣውፂኻን እንደ ዝብላ ማለት ናይ ሎሚ። ከም ዘለኹ ኣውፂኻን። እሞ እንታይ እየ ክገብረኪ ደኣ እሞ ማለት ካልእ ጓል ድየ ከምፅእ ዘለኒ? ኣነ ከም ዘለኹዋ እንድያ እዚኣ ደኣ እሞ። ዋ፣ ከም ዘለኺ እያ ኢኺ ክትሰኣሊ እምበር። ኣብ ውሽጢ ደጓ ካልእ ጓል ኣትያ ኣላ። ያ፣ ከምዚ ብዙሕ ኣሎ፣ ከምዚ ከም ጽቡቕ ዝመስሎ ብዙሕ ሰብ እንዲ ዘሎ፣ ተለሚዱ ከዓ መስለኒ። እዚ ኣልምጽምጽ ኣቢልካ፣ ናብ ባምቡላ ዓረብ ዝጸርዩ ሰባት ምስ ኮኑ ገለ፣ ኤዲት ምስ ኮነ ገለ። ሕጂ ከምኡ ሲ ምስ ተደጋገመ፣ ሓደ ጌጋ ምስ ተደጋገመስ ቁኑዕ እዩ ዝኸውን። ወይ ከዓ ቁኑዕ ይመስል ወይ ከዓ። ሕጂ እታ ከምኣ መን ይምፅኢልና ኣይፈልጥን፣ ቅድሜና ነበሩ እዮም ከምኣ ኣምፂኦማ። ከምኣ ተዘይጌርካ በቃ ናይ መወዳእታ ሕማቕ ሰኣላይ ኢኻ፣ ዘይንሳ ተዘየምሲልካያ ማለት እዩ። ኣነ ብዙሕ ኣይቅበላን እየ፣ ግን ኣማራፂ ዘየለ ዓይነት ኮይኑ ኢና ንኣቱ ናብኡ፣ ያው መርማዕቲ ከምኡ ዘጋጥም። ሓደ ንኣብነት ኣብ ፎቶግራፊ ክኸውን ይኽእል ወይ ኣብ ቪድዮ። እዚ ሲ ፐርፌክት ስእሊ እዩ፣ ወይ ከዓ ፐርፌክት ኮምፖዚሽን ናይ ስእሊ ኣለዎ። ምውሃድ ተሳኢሉ ገለ ትብሎ። ከመይ ምዝኸውን እዩ? ጀነራሊ እንድዩ፣ ሕጂ፣ ኣብ ቪድዮ ተመፂና እታ ፍሬም ኣላ፣ ዋላ እውን ኣብቲ ደረቕ እውን ከምኣ። ሕጂ እታ ፍሬም ከተማልኦ ዘለዋ ነገራት ምሽ ኣሎ። ብዓንደ ርእሱ እቲ ስኬሊንግ ናይቲ ፍሬም፣ እቲ ከለር ግሬድ ናይቲ ፍሬም፣ ኩሉ እቲ ኮንትራስቱ ማለት እዩ፣ መንጎ ፃዕዳን መንጎ ፀሊምን ዘሎ ፍልልይ እንዲ እቲ ኮንትራስት ዝበሃል። ልዕሊ ዓቐን ክኸይድ ከሎ፣ ክበዝሕ ከሎ ኩሉ ግዜ ይበላሾ እዩ ኣብ ዝኾነ ነገር፣ ኩሉ ማለት እዩ። ኩሉ ሕብሪ ክበዝሕ ከሎ ይበላሾ እዩ፣ ካልእ ክበዝሕ ከሎ ይበላሾ እዩ። So ልክዕ በታ ልክዕ በታ ዝተሰኣለት ንዓኣስ ዝበቕዓ ልክዕ ሒዛ ዶላ ኢልካ ኢኻ ትኸይድ እምበር፣ ከምዚ ስፔሲፊካሊ እዚኣ ክገና ትብል እኳ ኣይትኽእልን ኢኻ። ኣብቲ ዝተሰኣለ ግን ሕጂ እቲ ጥበብ ኣብኡ እንድዩ ዘሎ። ነታ ዘጋጠመት ሎኬሽን ይኹን ሰብ ይኹን ኣቃውማ ይኹን ከመይ ትኽክለኛ ኮምፖዚሽን ትረኽበላ እቲ ፖይንት ናይ ካሜራማን ማለት እዩ። ብዓንዲ ርእሱ ከዓ ናይቲ ሲኔማቶግራፊ ዝበሃል ኣይድያ። ንምንታይ ድየ ኣምፂኤልካ ምስለካ እዚኣ? ሕጂ ዳርጋ ዝበዝሕ ስእልታሲ ኣብ ኤዲት ዝውዳእ ዘሎ ኮይኑ ይስምዓና እዩ ከም ትዕዝብተይ። እንታይ ማለት እየ? እቲ ኣብታ ካሜራ ዘሎ ናይ ምውህሃድ ናይቲ ሕብርታት፣ ብርሃን፣ ትገለ ትገለ ንብሎ ብምሉኡ ሲ፣ ንኣብነት እዚ ፍላት ገለ ንብሎ ከምኡ ተሳኢሉ ይመፅእ እሞ ሞር ኣብቲ ኤዲት ዝውዳእ። ሕጂ ነቲ ክእለት ወይ ነቲ ጥበብ ናይቲ ሰኣላይ ገለ የጥፍኦ ዶ? ከምኡ ምዃን። እወ፣ ሕጂ ወላ ኣብታ ፍላት ትበሃል ዘላ ኣብኣ እውን ምስትኽኻል ትደሊ እንድያ። ኣብኣ እውን ኣስተኻኺልካ ኢኻ ፍላት ክትገብር ክትክእል ዘለካ። ኦኬ፣ እሱ ሞር ክሕግዘካ ክእል እዩ፣ እቲ ኤዲት ወላ እቲ ኤዲተር ገለ ገለ ማለት እዩ። ሲምፕሊ ስፒኪንግ ግን ጥዑይ ተዘይተሳኢሉ ኣብ ኤዲት ሲ ህይወት ክዘርእ ወይ ከዓ ጥዑይ ስእሊ ክኸውን ግን ኣይክእልን እዩ ጭራሽ። እዚኣ ብዙሕ ሰብ ሕጂ ምሻሎ ኤዲተር ይጭነቆ ገለገለ ዝብል ሰብ ኣጋጢሙኒ ኣሎ። ከመሓይሾ እዩ ዝኽእል ኤዲተር እምበር ካብ ዜሮ ኣበጊሱ ሓደ መልክዕ ክትሕዞ ገለ ኣይክእልን እዩ። ምክንያቱ ካብ ተሰርሐ ንዝተሰርሐ ጥራይ እዩ ዘፀባብቕ ዝኽእል። So እቲ መሰረታዊ ነገር ከማልኦ ክኽእል ኣለዎ ቅድም ኣብቲ ስእሊ። እንዳሰኣለስ ኤዲት ገይሩስ ክስእል ክኽእል ኣለዎ ካብ መጀመርትኡ ማለት እዩ። ድሕሪኡ ዝመፅእ ገለ ነገራት ወይ ከዓ ንምውሳኽ ገለ መለ ግን ኤዲተር ዝያዳ ክገብሮ ክእል። ኤዲተር ስእሊ ተዘይተረኪቡ፣ ጥዑይ ስእሊ ተዘይተረኪቡ ግን ዝመፅእ ለውጥስ የለን። ብዙሕ ሰብ ሕጂ ይዕሾ እዩ። ኤዲተር ህይወት ዝዘርኣሉ ዘሎ ወይ ከዓ ሓደ ሰኣላይ ከዓ ኤዲተር ንፉዕ ዘለዎ ገለ ከምኡ ግን ኣይኮነን። ንስኻ ኢኻ ኤዲት ጌርካ ክትስእል ዘለካ። ብድሕሪኡ እዩ እቲ ወሰኽ ናይ ኤዲተር ማለት እዩ ኢለ ሓስብ ኣነ። ተረዲእካ። እወ፣ ሕጂ እንታይ ንምባል እየ፣ ናይ ፅባቐ ምሽ ኣሎ፣ እቲ ቢዩቲ ናይቲ ስእሊ ዓይኒ ማለት ድሕሪ ኢልና ሓሲብና ኣለና ካሜራ። እቶም ካልኦት ከዓ እዝኒ፣ ኣፍንጫ ገለ ኢልና ካልኦት ህዋሳት እሞ ንውሰዶ፣ እንተ ዓይኒ እንድሕር እሳ ኮይና፣ ሕጂ እቲ ክትሪኦ ትኽእል ብመንገዲ ኤዲቲንግ ትሪኦ ዘላ ኮይኑ ዶ ይስማዓካ? ብዙሕ ማለት ሲ እቲ ጥበቡ፣ እቲ ኣንግላ፣ እቲ ገለ እቲ ገለ ከም ክስታይ ገይሩ ተወሲዱ ሽዑ ኣብ ብል እሞ እቲ ጥበባዊ ሰኣላይ ትብሎስ ከይጠፍእ፣ ይጠፍእ ዘሎ ኮይኑ ስለ ዝስማዓኒ እየ ከምኡ ኢለ። ብኸምኡ መልክዕ ሳይ ምጠመትክዋ ንመስለኒ ኣነ። ዝበለፀ ኤዲተር ስለ ዝመፀ እቲ ብሉፅ ሰኣላይ ይጠፍእ እዩ ኢለስ ብዙሕ ኣይሓስብን። መኻይድቲ እዮም ደኣ ነንሕድሕዶም እምበረይ ከምዚ እቲ ሓደ ተሎ፣ እቲ ሓደ ተነፊዑ፣ እቲ ሓደ ጠፍእ፣ እቲ ሓደ ወይ ከዓ እቲ ሓደ ቦታ ከምዚ የዕብልሎ ገለገለ ኢለስ ብዙሕ ኣይሓስብን እየ። ብዙሓት ዝሰምዖም ኣለዉ ገለገለ ካሜራማን ከምኡ ርድኢት ዘሕደሩ ኣለዉ ኢለ ሓስብ። እዚ ግን ጌጋ እዩ፣ ጌጋ እዩ። እቲ ሓደ ጥዑይ ተዘይሰሪሑ እቲ ሓደ ከጥዕዮ ይክእል እዩ ነቲ ስራሕ። ተረዲኻኒ? ቀቁሩብ እዮም ዝመላለኡ ኣብ ገለ ፐርሰንታይል እምበር ሙሉእ ሙሉእ ዲፐንዳንት ገለገለ ክኾኑ ግን ኣይክእሉን እዮም ኢለ ሓስብ፣ ናተይ ሓሳብ ማለት እዩ። እዚ ቴክኖሎጂ ኸ ሓጋዚ ዶ ኣሎ ትብሎ? ንሕና ከመይ ማለት እየ ሓጋዚ ክብለካ፣ ነቲ ንሕና ክንሰርሖ ንኽእል ወይ ነቲ ምዕባለ ሲ ኣብ ልክዕ ሰዓቱ ዶ መፂና ትብል ምስቲ ክንሰርሖ ዘለና፣ ወይስ ቀልጢፍና ዶ ወይ ደንጊና ወይ ምሽ ንርክቦ ኣለና ዲና ከምቲ ዝቕልጥፎ ዘሎ እቲ ቴክኖሎጂ? እዋ፣ ብሎሚ እዋን ማለት እዚ ዓለም በፂሕዎ ዘሎ እቲ ቅልጣፈ ናይ ቴክኖሎጂ ገለ ማለት ኣዝዩ ቅልጡፍ፣ ኣዝዩ፣ ኣዝዩ ቅልጡፍ። ሕጂ ዛት ማች ከዓ ምስኡ ክንጎይ ከዓ፣ እቲ ናትና ፊልም ኢንዳስትሪ ገለ ብዙሕ ዘፍቅዶ እውን ኣይኮነን። ጠቒመና ዶ ይጠቕመና ኣሎ ኢልካ ዝሓተትካ ነገር፣ ዋ፣ ኣዝዩ ይጠቕመና ኣሎ ማለት እዩ። ካብቲ መጀመርታ ዝነበርናዮ፣ HD ምሻሎ ዳርጋ ኣናሎግ ዝነበርናዮ፣ ሕጂ ናብቲ ዲጂታል ከይዱ ዘሎ ገለሲ፣ ኣዝዩ፣ ኣዝዩ እምበረ፣ ኣዝዩ ጠቒሙና ኢለ ሓስብ። ምስኡ ክንጎይ ግን፣ ቁሩብ እቲ ኢንዳስትሪ ናትና እዩ፣ ፊልም ኢንዳስትሪስ ዘፍቅዶ ኮይኑ ኣይስምዓንን። ሕጂ ብኸምኡ ቴክኖሎጂ ነገራት ስለ ዘቕልሎ፣ ያ። ሕጂ ካሜራማናት ድዮም በዚሖም ዘለዉ ትብል ወላ ሲነማቶግራፈር? ሕጂ ወላ ቃል ብቃሉ ካሜራማን ሲ፣ እዋ። በዓል ካሜራ ማለት። ተረዲእካ ምሽ? ብእንግሊዝ ካሜራ በዓል ዘላቶ እያ። ካሜራ። ሕጂ ሲነማቶግራፈርስ ድዮም በዚሖም ዘለዉ ትብል ወላ ካሜራማን? እዚኣ ምስ ምንታይ ከተተሓሕዘለይ ይደሊ? ምስታ እቲ ቴክኖሎጂ ሲ ክንምንታይ የቕልሎ ምህላው ነቲ ነገራት? እዋ፣ ተረዲእካ። ናይ ሕጂ ቁሩብ ዘሰክፈካ እንታይ ይመስለካ? ከም ዝበልካዮ፣ ካሜራማን ንክኸውን ሲ ካሜራ ጥራይ ትድልዮ ዘላ። ኩሉ ሲ እታ ካሜራ ብምምጻእስ ኩሉ ነገር ዝተወድአ እንድዩ ዝመስል፣ ግን ከምኡ ከዓ ኣይኮነን። እታ ካሜራ ተገዚእኻሲ፣ ካሜራ ተገዚእኻስ ካሜራማን ክትከውን ትሓስብ ኣለኻ ማለት እዩ። ብድሕሪኡ ኢኻ ትኾኖ። ካሜራማናት ብዙሓት ኣለውና፣ ብዙሓት ኣለውና ብዘይ ቃል ዓለም። ብዙሓት እውን ይመፁ ኣለዉ፣ ገለ ፅቡቅ እዩ፣ ናይስ ነገር እዩ። ሲነማቶግራፈርስ ግን ኣዝዮም እምበር ውሑዳት፣ ኣዝዮም ውሑዳት። እቶም ውሑዳት ከዓስ፣ ከምዚ ከየውረሱ ዝወረ ዝገድፎ ዘሎ ኮይኑ ስማዓኒ ኣሎ። ማለት ፈቐዶ ፋሕፋሕ ኣብሉ ኣለዉ ገለገለስ እንዳዋሓዱ እምበር ይኸዱ ኣለዉ። ደፍነትሊ እንዳዋሓዱ ይኸዱ ኣለዉ። ካሜራ ከይጥምት ላዕሊ ኢኻ ጥምት ምሽል። ካሜራ እንታይ ተፍርሐካ? እዋ፣ ዘይፈትዋ? ሽመይ እንታይ? መጀመርያ ምስ ሊዮን ሰመረ ኣብ ዝሰርሕናያ ስራሕ፣ ተኸታታሊት ፊልም ሃራሩፋ እያ ነይራ፣ ናይ ወዲ ኤማ ማለት እዩ። እቲ ናይ ሽዑ ዝነበረ ግዜ ክዝክሮ ከለኹ ከዓ ማራ ፅቡቕ፣ ብጣዕሚ ፅቡቕ እዩ ነይሩ። ናይ ሊዮን ካብ ብፍሉይ ዝዝክሮ፣ ኣብ ስርሑ ብጣዕሚ እዩ ርጡብ፣ ሲሪየስ እዩ። ከምዚ ክፃወት ፀኒሑ ናብቲ ስራሕ ምስ ከደ ካልእ ሊዮን እዩ ድኸውን። ኣብቲ ፀወታ ካልእ፣ ኣብቲ ስራሕ ካልእ እዩ ድኸውን። ምስ ተዋሳእቲ ዘለዎ ምቅርራብ ብጣዕሚ እዩ ደስ ዝብለካ። ካብኡ ሓሊፉ ድማኒ እታ ናቱ ስራሕ ካሜራ፣ ዳይሬክት ካሜራ ከመይ ገይሩ ይገብር ገለ። ካብኡ ወፃኢ እውን ኣብቲ ናትና ዲያሎግ ወይ ኣባህላ ሕማቕ ክንብል ከለናስ ወይ እዛ ባህላስ ፅብቕቲ ኣይኮነትን ከምዚ ዘይትገብርዋ ካብ ካሜራ ወፃኢ ማለት እዩ። ኣብቲ ድርሰት ኣትዩስ ከምኡ ኮመንት ይበካ። ወላ ኢቭን ምስ ዳይሬክተራት ንባዕሉ ሓንሳብ ካሜራ ጠጠው ኣቢሉ ብዛዕባ እታ ሲን፣ ብዛዕባ ሓንቲ ሲን ገለ ብዙሕ ይካታዕ ገለ ነይሩ። ነታ ፅባቐ ናይ ስራሕ ማለት እዩ። ሕጂ ናቱ ደስ ዝብለኒ ነገር እዚኣ ከምዚኣ ጌርካ ሰኣለለይ ኢልዎ ዳይሬክተር ሲ ስእል ስእል ኣቢሉ ኣይከይድን። እንድሕር ኣብኡ ሕማቕ ነገር ተራእይዎ ኖ እዚኣስ ኣይሰርሓን እየ፣ እዚኣ ከምዚኣ ተጌርናያ ከምዚኣ ክትከውን እያ ገለ እዩ ድብል። ብፍሉይ እሱ ደስ ዝብለኒ ናይ ሊዮን ካብቲ ስራሕ ወፃኢ ንዓኻ ጋይድ ክገብረካ ከሎ ደስ ዝብለኒ ማለት እዩ። ምስ ሊዮን፣ ከባቢ 10 ደኾን ፊልምታት ሰሪሕና ኣለና። ይበፅሕ እዩ። እቲ ፊልም ጥራይ ዘይኮነ ናይ ስደት ላይፍ ካብ ኢትዮጵያ ጀሚርካ ስጋብ ኣብዚ ብሓንሳብ ነይርናዮ ማለት እዩ። ዝበዝሐ ስራሕ ናይ ስደት ብሓንሳብ ሰሪሕና ኢና። ከም ካሜራማን፣ ሊዮን ሓደ ነገር ኣሎ ዝርዳእኒ ንዓይ ማለት እዩ። ምስኡ ክሰርሕ ከለኹ ናይ ፊልም ስምዒት ኣለዎ። ኣብ መንጎ ናብ ካልእ ዝኸይድ ገለ ኣይኮነን። ንኣብነት ካምፓላ ምፅእ ምስ በልና፣ ካሜርኡ ሒዙ ናብ ፊልም እዩ ወፊሩ። ናብ ካልእ ነገራት ናይ ካሜራ ስራሕ ሲ ኣይወፈረን። ስለዚ ሓደ ባህ ድብለኒ ምስኡ ምስራሐይ እቲ ናይቲ ፊልም ባህጊ። ኤኒወይ፣ ሊዮን ብጣዕሚ እየ ዘድንቖ። ምስኡ ብዙሕ ስራሕ ሰሪሐ እየ ኣብዚ ዓዲ። ኦልሬዲ ኣነ ዝሰራሕክዎ ስራሕ ኣብዚ 2 ዓመት እዚ ኣብ ዩጋንዳስ ኩሉ ምስኡ እዩ ማለት እዩ፣ ዳርጋ 97 ፐርሰንት። ኣብ ስርሑ ኣዝዩ ግዱስ፣ ዲስፕሊን ሙሉእ፣ ኣብ ንባዕሉ ኣብ ስራሕካ ትገብሮ ስራሓት ብጣዕሚ እዩ ዝተሓጋገዘካ። ብኩሉ ብተመክሮ፣ ብሞያ፣ ብኩሉ ነገር ማለት እዩ። ከምዚ ግዚኡ ዘይበቅቕ፣ ጉልበቱ ዘይበቅቕ ሰብ፣ ዝኾነ ስራሕ ክሰርሕ ኢሉ እዩ ከምዚ ኣደለየ ገለገለ እንድሕር ኢልካዮ፣ ጃይ ተበገሲ በቃ ኣብ ጎንኺ ኣለኹ፣ ኣጆኺ ገለ እንዳበለ እዩ። ብፍላይ ንዓይ ካብቶም ጽቡቕ ዝገበረለይ ኣብ ዩጋንዳ ከመስገንክዎ ክሓልፍ ዘይደሊ ሰብ እዩ። ንስራሐይ ብዙሕ ኣስተዋጽኦ እዩ ገይሩ ማለት እዩ። ዋላ ኣብ ገሊኡ ይብል እየ፣ ንሱ ተደይህሉ ብዛ ዓድስ ክንድኡ ስራሕሲ። ሊዮን ክሪኦ ከለኹ እዚ ማለት እዩ፣ ዴዲኬትድ እዩ። ዴዲኬትድ ማለት ብጅው ገለ እዩ፣ ነቲ ሞያስ ይብጀወሉ ገለ እዩ፣ ይሓልፈሉ ገለ እዩ። ካሜራማን እዩ ኤንድ ኤዲተር እዩ ከዓ። ሕጂ ኩለን ከዓኒ ይሰርዐን እዩ። ዋላ እውን ናይ መርዓታት፣ ካልእ ውራያት፣ ገለ እውን ሸዋት፣ ገለ ከሎ ነናተን ገለ እዩ ዘትሕዘለን መዓልቲ ገለ። መዓስ ይድቅስ ገለ ይፈልጥን ገለ ማለት እዩ። ግን ክሪኦ ከለኹ በቃ ይብጀወሉ ገለ እዩ ነቲ ሞያ ገለ። ምስኡ እቲ ናይ ህይወት እውን ይሓስብ ገለ ማለት እዩ። ትነብር ተኾንካሲ ክትሰርሕ ገለ እውን ኣለካ ገለ ማለት እዩ። ኪኖ እቲ ኣርት ገለ ማለት እዩ። ሕጂ ብቲ ኣርት ገለ ክሪኦ ከለኹ ዴዲኬትድ እዩ፣ ሞር ዝስዋኣሉ፣ ዝሓልፈሉ ገለ እዩ። ዋላ ኣብዛ ዓዲ ብዙሕ ክሊፕ እውን ሰሪሑ ኣሎ፣ እቲ ፊልምታት ብዓቢኡ ገለ። ክሪኦ ከለኹ ቀሊል ኣስተዋጽኦ ገለ ኣይኮኑን ገይሮም ገለ ማለት እዩ። ሕራይ፣ ስነ ጥበባዊ፣ ሲኔማቶግራፈር ብፍላይ ከዓ ማለት እዩ፣ ሊዮን ሰመረኣብ። ሕጂ ጽቡቕ ኢልካ ኣይትጠምተኒ። ከም ናይ ክስታይ ገይረ ክሓተ፣ ከም ናይ ጋዜጠኛ ገይረ ኖ፣ ኦፍ ኮርስ ኣቢልካ ሓተተኒ። ሕራይ። ናይ ሊዮን ድሕረ ባይታ ከመይ እዩ መጀመርያ? ሰብ ኣፍልጦ ብዛዕባኻ መታን ክህልዎ። ብዙሕ ፍሉይ ነገር ኣለዎ እኳ ኣይብልን። ኣብ ኣስመራ እየ ተወሊደ ዓብየ። ኣብ ማእኸል ከተማ፣ ፖስት ኦፊስ ኣከባቢ ማእኸል ከተማ፣ ኣብኡ ተወሊደ ዓብየ። ናይ ትምህርቲ ግዜ ከምኡ ሞዴል ኣጋእዝያን ሓንቲ ዓመት ድየ ነይረ፣ ሓንቲ ዓመት ነይረ። ዝተረፈ እንዳ ኮርያ ተማሂረ፣ ቀይሕ ባሕሪ ሓንቲ ዓመት ነይረ፣ ኢለቨንስ። ሳዋ 22 ዙርያ ወሪድና። ብድሕሪኡ ከዓ ማይ ነፍሒ መፅዩ። ማይ ነፍሒ ወዲእና ከዓ ኣብቲ መምህርና ነይረ ንእሽተይ ግዜ። በቃ ከምኡ እንዳበለ 2018 ከዓ ካብ ኤርትራ ወፅየ። ሽዑ ኣዲስ ኣበባ 3 ዓመት ነይረ። ኣብዚ ከዓ ኦልሞስት ዳርጋ 3 ዓመት ኮይኑ ኣብ ካምፓላ ማለት እዩ። ከም ዝመስል ብዙሕ ፍሉይ ነገር ዘሎ ኣይኮነን። ናብቲ ትቕፅል፣ ናብቲ ቀንዲ ኣራኺብና ዘሎ እንደ ክኣቱ፣ ቀዲምካ ነጊርካ ነርካ ኢኻ። ሲኔማቶግራፈር ክትከውን፣ ሕጂ እቲ ናይ ፋሚሊ ባክግራውንድ ወይ ናይ ጽልዋ ናይ ፋዘር ዝነበረ ኣዕሊልካ ኢኻ። ግን ሲኔማቶግራፈር ካብ ኣርቲስት ወይ ካብ ሲኔማቶግራፈር፣ ስነ ጥበባዊ ክትከውን፣ ሲኔማቶግራፈር ክትከውን ጸልዮምኒ ትብሎም ሰባት ወይ ሰብ ተልዩ? ሕጂ ኣነ ከም ሊዮን ሲኔማቶግራፈር ክኸውን ሲ፣ ሰብ ጸልዩኒ ዘይኮንኩ ክብለካ ዝኽእል፣ ቦታ ካ ጸልወካ ይመስለኒ። ቦታ ጸልዩኒ ኢለ ሓስብ። እቲ ቦታ ማለት ከዓ እንታይ፣ ከም ዝበልኩኻ ሲ ዓንተ ወይ ከም ዝበልኩኻ ሲ ኣብ ሲነማ ዝመራ ከባቢ እየ ኣነ ዓብየ። ብቐደም ብህፃውንትና ከለዋ ሲ ዘይርስዖ ድምፅን ምስልን ኣለኒ። ኣብቲ ኣፍ ደገ ሲነማ ዝመራ ስፒከር ነይራ። ክቡራት ፈተውቲ ናይ መድረኽ ድራማ፣ ሎማዓንቲ ትቐርብ ናይ መድረኽ ድራማ ብክስቶ ክስቶ ክስቶ፣ ብክስቶ ክስቶ ክስቶ ኣብ ሰዓታት 5፣ ዝበዝሕ እዋን 5 ገለ እያ ነይራ፣ ዝክራ እየ። ዋላ እታ ድምፃ እያ ዝክራ ገለ ገለ። ሕጂ ከምኡ እየ እንዳሰማዕኩ ዓብየ። እታ ማእኸል ከተማ ዝዓበኹላ ማለት ሕጂ፣ ከም ቆልዓ ከዓ ኪሮሲቲ ኣለካ፣ እንታይ እዩ ስለምንታይ ገለ ማለት ትብል። ሽዑ ሲነማ ዝመራ ይኣቱ፣ ናይ መድረኽ ድራማ ርኢ፣ ሕጂ ከምኡ እንዳበለ እቲ ናይ ፊልም ፍቕሪ እዩ ሽዑ ዝኣቱ ማለት እዩ። እቲ ፍትወት ናይ ሙቪ ዝበሃል ካብኡ እዩ መበገሲ እዩ ኢለ ሓስብ። ካብኡ ተበጊሱ እቲ ናይ ፋዘር ዝበልኩኻ ጽልዋ ከዓ ተሓዊስዎ ሽዑ ነቲ ሲኔማቶግራፈር ፈጢርዎ ኢለ ሓስብ ኣነ። ካብዚአን እየን እተን ጽልዋ ክኾና ክእላ ኢለ ሓስብ። ተቐዳሚቲ ስራሕኻ ካብቲ መጀመርያ ብደረጃ ሲኔማቶግራፊስት ስራሕካ እንታይ እያ ነይራ? ኣይተዘርግሐትን እንድያ ገለ እያ መስለኒ፣ ባይ ዘ ወይ፣ ብመሰረቱ። ኣይተዘርግሐትን መስለኒ። ከምዚ ሰሪሕናያ ሲ፣ ርእያ ድሃ የብለይን፣ ጠቕላላ ድሃ የብለይን። ኣክቹሊ ክልተ ሰለስተ እምበር ሽዑ። ብድሕሪኡ 2015 ናይ ሞዶሻ ሰሪሕና ቪድዮ ክሊፕ። ኖ፣ ኖ፣ ድራማ ነይራ ቅድሚኡ። ኣብቲ ከባቢ መቸም እዩ፣ ጠፋኣኒ ኣሎ። ናይ ሞዶሻ ግን ዝክራ፣ ናይ ሞዶሻ ጽቡቅ ገይረ ዝክራ። ናይ ኣማኑኤል ስነ ጥበባዊ ተዋሳኣይ፣ ኣማኑኤል ሰለሙን ሞዶሻ ማለት እዩ። ናይ ኣቦኡ ደርፊ ዝደገማ፣ ዮርዳ ገለ ገለ ትብል ነይራ። ዮርዳ። እሳ እታ ዘርጊሓ መስለኒ፣ ኣብቲ ዳሕራይ እሳ ክትከውን ትኽእል ከዓ መስለኒ። ቁሩብ ጠፋኣኒ፣ ርስዖ ኣለኹ። ግን እሳ ግን ክትከውን ትኽእል ኢለ ሓስብ። ዮርዳ ንዕኒ፣ ዳሃይ ሃብኒ፣ ዮርዳ ምጸኒ፣ ፍሽኽ በልኒ፣ ስቓይ መሪሩ ኒተይ፣ ኩሉ በሪሩ፣ ሕልናይ ደኺሙ፣ ዮርዳ ሲኑ። ኦኬ፣ እሞ ከምኣ ተኻይዳ። ምስ ሕልምኻ፣ ምስቲ ባህግኻ፣ እቲ ክትሰርሖ ትደሊ፣ ተሰሪሑስ፣ ኣብ ህዝቢ ቀሪቡ እቲ ስራሕ ሲ፣ ምስ ባህግታትካ ስለ ዝተራኸብካ ሻዕ፣ እታ ናይ ሻዕ ስምዒት ከመይ ነይራ? ከምዚ ምስ ጫማኻ ትሓድር ገለ ምሽ ኣሎ? ናይ ብሓቂ ኣነ ሽዑ ዝክሮ ምስ ጫማይ ሓዲረ። እዚ ክትብሎ ኣይትኽእልን ኢኻ፣ ናይዚ ኣርት ነገር መቸም። ሻሎ ጽሉል ይቕይረካ እንዲኻ ሓደ ግዜ ኻ በብመልክዑ ማለት እዩ። እሳ ምስ ተሰርሐት ገለሲ፣ ዋላ እተን ቅድሚያ ነበራ ዘይተዘርግሓ ዝበልኩኻ ገለ ገለስ፣ ኣዝዩ በቃ፣ ኣዝዩ ባህታ ተሰሚዕኒ። ክኽፈል ገለ ኣይዝክሮን እየ ሽዑ፣ ባይ ዘ ወይ፣ ጠሪሸ ከማን ኣይዝክሮን። ግን እቲ ባህታ ግን ክነግረካ ኣይክእልን እየ። ኣዝዩ ባህ ኢሉኒ ሽዑ። ገለ ካብ ኣብ ሕልምኻ ትጅምረሉ፣ ምንባር ትጅምረሉ ይመስለኒ። ኣዝየ ክሕጎስ ዝዝክሮ ሽዑ። ኣዝየ፣ ኣዝየ ክሕጎስ፣ በቃ ጭርት ክብል። ተረዲኻኒ? ኣዎ። ያ፣ እዚኣስ ዝዝክራ እየ ጽቡቅ ገይረ። ሽዑ እቲ ዘይተጋግየ መርሃዊ መለስ ዳይሬክተራ። ዋ፣ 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 መርሃዊ መለስ እዩ። ምስ መርሃዊ መለስ ካብ ብዙሕ ስራሕ ኢኻ ሰሪሕካ። ዋ፣ ምስ መራ፣ ዋ፣ ዋ፣ ብዙሕ፣ ብዙሕ። ብዙሕ ስራሕ ኢኻ ሰሪሕካ። ከም ቲም ኮንኩም ክትሰርሑ ደበለ፣ እሱ ድዩ ዝሰማምዐካ ነይሩ ኮይኑ? ወይ፣ እንታይ ነይሩ እቲ ፍሉይነት ሞርሲ ምስኡ፣ ምስ መርሃዊ ካብ እቶም ካልኦት ዳይሬክተራት ብዝሕስ ምስኡ፣ ምስ ኣይሰራሕኻን ማለት ኣይኮነን፣ ግን ሞርሲ ምስኡ ሰሪሕኻ። ተረዲእካ። እወ፣ ሕጂ ስነ ጥበባዊ መርሃዊ መለስ ኣብ ዘለዎ ሰላም ሃሉ፣ ኣስመራ እዩ ዘሎ። ንዓይ ከም ሼፕ እንዲ ገይርኒ፣ ኣባህላይሲ ስራሕ ከመይ ክኸውን ኣለዎ? እንታይ እዩ ሲነማቶግራፊ? ከመይ እዩ ክኸውን ዘለዎ? ገለሲ ኣዝዩ ሼፕ ገይርኒ። መርሃዊ መለስ ማለት ከዓ ኣዝዩ ንፉዕ ናይ ቪድዮ ክሊፕ ኣላያ እዩ፣ ባይ ዘ ወይ፣ ዳይሬክተር እዩ። ኣዝዩ፣ ኣዝዩ ንፉዕ። ሓሳባቱ ኣዝዩ እንታይ እዩ ዝበሃል? ለሚነዮ እየ፣ ባይ ዘ ወይ፣ ኣነ ንመርሃዊ ምስኡ ክሰርሕ። ተረድሃኒ? ከምዚ ካሜራማን ንዓ ኮነለይ ኢሉ ሓቲትኒ ገለገለ ከምኡ ኣይኮነን። መብሬ ዓርከይ ኣሎ። ምስ መብሬ ኮይንና ኢና ገለ ዝክሮ። ለሚነዮ ሲ፣ ኦኬ ኢልኒ። ተረዲሃኒ? ምስኡ ክሰርሕ ምሽ ኣሎ። ምክንያቱ ኣዝየ ፈትዎ ነይረ ኣሰራርሕኡ፣ እቲ ስርሑ። ሽዑ ግዜ ከዓ ዝክሮ፣ 14 15 14፣ 15 ከዓ ሽዑ ዝፈሪ ነበረ ቪድዮ ክሊፓት ገለ ከዓ ኣዝዩ ብዙሕ ነይሩ። መርሃዊ ከዓ ብዙሕ ተራ ነይርዎ፣ መርሃዊ መለስ ማለት እዩ። ሞር ንክሰርሕ ዘይኮንኩስ ንክመሃር እየ ኣነ ምስ መርሃዊ ለጊበ። ድሓር ከዓ ኣነ ንክረብሕ ከዓ ዝያዳ ቀሪበዮ ገለ ክብለካ ክእል። ድፍነት ናይ መርሃዊ መለስ ዓቢ ተራ እዩ ኣብዚ ስእሊ፣ ኣብ ሲነማቶግራፊ ዝበሃል፣ ዋላ ኣብ ኤዲት ከማ፣ ኣብ ኤዲት ብፍላይ ኣጆኻ ዝበለኒ መርሃዊ ንዓይ መጀመርታ። ኤዲተራት ገለ ቁሩብ ንሸጋገር ነርና፣ ምድንጓይ ዶ ገለ ገለ ጸገም ነይሩ። ንስኻ ዓቕምኻ ከምዚ እንድዩ፣ ርእስኻ ከምዚ እንድዩ፣ ከምዚ ክትገብር ትኽእል ኢኻ፣ ከምዚ ክትገብር ትኽእል ኢኻ፣ ኣጆኻ ባዕልኻ ንፈትና ገለ ገለ ዝደፋፍኣኒ መርሃዊ ጥራይ። መርሃዊ መለስ ማለት እዩ። ሶ በዝን በዚ ወዲ ከምዚ ነየ ማለት እዩ። ምስ ብዙሓት ሰሪሐ እየ፣ ባይ ዘ ወይ ከዓ እዚኦም ንፉዓት እዮም ኩሎም ብዘይ ቀልዓለም። ብኩሉ ብፍቕሪ፣ ብስራሕ፣ ብጥበብ ገለ ገለ ምስ ብዙሓት፣ ናይ መርሃዊ ግን ሕልፊ ኣለዎ ብዘይ ቀልዓለም፣ ብዘይ ቀልዓለም። እስከ ናብቲያ ድሒረ ክመልሰካ። ቅድምታ ስራሕካ ከም ሲኔማቶግራፈር ኮንካ ቪድዮ ክሊፕ ሰሪሓ ናብ ህዝቢ ቅድሚ ምውፃኣ ከም ሰኣላይ ኮንካ ወይ ከም ሲኔማቶግራፈር ኮንካ ንኸተእምን፣ ዳይሬክተር ንኽፅዋዓካ ወይ ኣብ ፕሮዳክሽን ኮንካ ንኸተእምን እንታይ ዓይነት ብድሆታት ትሓልፍ ነርካ? እቲ መስዋእቲ? ዋእ፣ ከቢድ መስዋእቲ እምበረይ። ሕጂ ሓንቲ ሓቂ ኣላ፣ እንታይ መስለካ መራ ዓርከይ? ኣብ ሲነማቶግራፊ እቲ መሳርሒ ኣዝዩ ክቡር እዩ። ተረዲኻኒ? እቲ መሳርሒ ክትገዝኦ፣ ሽዑ ከዓ ካብ ስድራ ገለ ኢኻ ግድን ከዓ ክገዝኡልካ ገለ፣ እሱ መፂኡ፣ እሞ ከዓ ከይተኸፈልካ ኢኻ ትወፍር ዘለኻ ከዓ። ጅስት ክትእምን ጥራይ እዩ እቲ ፃዕሪ፣ ግደፎ ምኽፋል ገለ እንታይ ከም ነጥቢ እውን ኣይነበረን። ኣብዚ ትሓልፎ ገድሊ ሲ ብዙሕ ዝበለ እዩ። ብቕዓትካ ከዓ ክትርኢ ክትክእል ኣለካ። እቲ ጥንቃቐታት ክትገብር ማለት እዩ። እዚ ናትና ናይ ዓድና ኣሰራርሓ ከዓ ቁሩብ ብልክዕ መደብ ገለ ዝስራሕ ኣይኮነን፣ ምሻ ኣሎ። ሕጂ ሓሳብ እንታይ እያ እታ ፅባሕ ንስእላ፣ ከመይ እያ ገለ ኢልካ እሞ ትሓትት፣ ከምዚ፣ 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 ከምዚ። ፅባሕ ኣብ ባይታ ዝፀንሓካ ከዓ ካልእ ኸውን። ንዑ ከዓ ብጥንቃቐ ቴክ ኬር ክትገብሮ ከዓ ዓቢ ነገር እዩ። ክትጥንቀቕ ኣለካ ማለት እዩ። ብብዝሒ ናይ ኤርትራ ይኹን ናይ ካብ ኤርትራ ወፃኢ ናይ ኢትዮጵያ ነይሩ ሽዑ ብዙሕ ናይ እንግሊሽ ደርፊ ከዓ ገለ ብጥብቂ ኢኻ ትከታተል ሽዑ ክትመሃር ማለት እዩ። ምክንያቱ ብዙሓት ሲነማቶግራፈር ከዓ ነይሮም ሽዑ ኣብቲ ሰዓት ከላ ካብኦም በሊፅካ ክትወፅእ ክትክእል ኣለካ። ምስ በዓል መርሃዊ መለስ ክትሰርሕ ብዘይ ቀልዓለም፣ ምስ በዓል ዳኒ ዲኣር ክትሰርሕ፣ በሊፅካ እኳ በሊፅካ ካልእ ክተስምዕ ትኽእል እያ። ከምኦም ኮንካ ግን ክትመፅእ ክትክእል ኣለካ። ሕጂ ኣብዚ ዝስገር መስገደላት ሕጂ ብዙሕ እዩ። ካብ ኣታዊ ዘይብልካ ብምዃን ጥራይ ዋጋታት ናይቲ ንብረት ኣፕዴትድ ክትኮን ከዓ ክትክእል ኣለካ። ሽዑ ኣብቲ ሰዓት ከዓ እቲ ተጥፍኦ ግዜ ክትመሃረሉ፣ ኢንተርኔት ከዓ ኢንተርኔት ናይ ዓድና ኢንተርኔት እዩ። ኣብ እንዳ ኢንተርኔት ኣቲኻ እውን እንተሰሪሕልካ እዩ ኣብኡ ቃልሲ ዘሎ። ከምዚ ወዲ ከምዚ ናይ ሓሊፉ። ኣብ ናተይ ስራሕ ሓቂ ምዝራብ መራሓወይ፣ መራሓወይ ክብለካ ዶ? ሓቂ ምዝራብ ኣብ ናተይ ስራሕ ብሓንሳብ ኣብ ዝሰራሕናሉ ከምዚ ተኣምኖ ልኢኽካስ ደቂስካ ሕደር ዝበሃል ነገር ምሻ ኣሎ። ከምኡ እዩ ንዓይ። ድሕሪ ምስ ሊዮን ዝሰርሓ ተለኹ ሲ፣ ቅድሚ እታ ናይ ፕሮግራም ንራኸብ፣ ነዘራረብ፣ እታ ፕሮግራም ከምዚኣ፣ ከምዚኣ፣ ከምዚኣ ኢለ ይነግሮ፣ የረድኦ፣ ኦኬ ኢልና ንጅምር ማለት እዩ። ምስ ጀመርና ኸዓኒ ካብታ ምጅማር እታ ፕሮግራም ጀሚሩ ሴቲን የማርፀኒ እዩ። ባዕለይ ድመርፆ ኣይኮነ። ሴቲን ዋላ ንዑ እየ ድገድፈሉ። ኣበይ ትሓይሽ ብሎ ባዕሉ መሪፁ ከምዚኣ ንግበራ ገለ ኢሉ ሴቲን ይመርፅ። ከምቲ ዝበልኩኻ ኸዓ ሓደ ሓደ ግዜ ክትዛረብ ከለኻ ገለ ዘረባታት፣ ክበሃል ዘይግብኦ ዘረባታት ይሞልቀካ እዩ ገለ። ኣብ ኤዲት ኣይኮነን ዝቆርፆ ንሱ። ግን ኣብቲ ስራሕ ከሎ፣ "ዋ፣ እዚኣ ከምዚኣ ኣይትበሃልን እያ፣ ከምዚኣ ትበሃል" ገለ እዩ ዝብለካ። ካልኣይ ብዓብዩ ኣነ ኣብ ኤዲት ከይደ ርእዮስ ኣይፈልጥን እየ ስርሐይ። ባዕሉ ኤዲት ገይሩ ቆሪፁ፣ እቲ ዝቁረፅ ቆሪፁ፣ እቲ ጥራይ ንዓይ ክንድዚኣ ኮይና ኣላ፣ ክንድዚኣ ሰዓት ኮይና ኣላ፣ ከመይ ንግበራ ገለ ብቴሌፎን ጥራይ ድረዳድኣኒ። ሕጂ ብኸምኡ እየ ተኣምኖ ልኢካ ደቂስካ ሕደር እዩ ምስ ሊዮን ምስራሕ ሲ ከምኡ እዩ። ዳሕራይ ፋይናል እታ ናይ መወዳእታ ፊኒሽን ጥራይ እዩ ዝህበኒ። ኣብ ፊኒሽንግ ከኣ ዝኾነ ኮመንት ኣይሂቦን እየ፣ ምኽንያቱ ከምታ ዝደልያ ገይሩ እዩ ዝሰርሓለይ። እዚኣ ትመስል። ኣብቲ ፍሉይነቱ፣ መርሃወይ፣ ኩሉ ግዜ ስክሪፕት ሒዘ፣ ንጅምር ኣለና ስራሕ ኣብ ዝብለሉ ግዜ ስክሪፕት ናይ ምንባብ ብቕዓቱ ደስ ይብለኒ። መጀመርያ ስክሪፕት የንብብ። ካልኦት ካሜራማን ስቕ ኢሎም ናብቲ ስእሊ እዮም ዝወፍሩ። እሱ ግን ኣብቲ ባህ ድብለካ ነገራት ስክሪፕት ኣንቢቡ፣ መጺኡ እዩ ኣየናይ ሲን እንታይ ክግበር ከም ዘለዎ ፈሊጡ እዩ ስራሕ ዝወፍር እሞ ኣብዚ ዝነበሮ። ኣብዚ ዓዲ ዳርጋ ዝስራሕ መብዛሕትኡ ስራሕ ሊዮን እዩ ዝሰርሖ፣ ብካሜራ ይኹን ብኤዲት ማለት እዩ። ግድኡ ኣብ ኣርት ብዛ ዓዲ ደኣ ዋ ብጣዕሚ ዓቢ እምበር፣ ብጣዕሚ ዓቢ። ማስ ካብ ነብሰይ ጀሚርካስ ኣነ ከምኡ ብለ ሓንሳብ ወይ ሊዮን እንተደይህሉስ ክንድዚ ኣይምሰኣልኩን ነይረ ይብል እየ ኣነ። ምኽንያቱስ ኪኖቲ ስርሓለይ ኢልካ ትመጾስ ወላ ንስራሕ ኢሉ እዩ ዘበግሰካ ሊዮን። ብጀካ እቲ ምውሃድ፣ ትዕግስቱ፣ ኣብቲ ፊልም ዓውዲ ደስ ዝብለካ። እሱ ኸኣ እንታይ እዩ? ገለ ስራሓት ኣሎ፣ ከይተኸፈልና ዝወጻናዮ። ነቲ ፊልም ኣረኪብናዮስ ገንዘብ ተወዲኡ ገለስ ከይተኸፈልና ዝወጻናዮ ፊልምታት ኣሎ። ሕጂ እሱ እቲ ትዕግስቱ ደስ ዝብለካ። ሽዑ ነቲ ኔክስት ንኽቕጽል ከኣ ብሞራል መጸካ። ኣብኡታት ብዙሕ ኣሎ። ኣነ ሕጂ ደዳኸምክዎ ንልዮን። እኹል ስፖንሰር፣ ፕሮዲሰር እኹል ዘይብሉ ፊልም ሒዘ መጽእ ይወድለኒ። ገሊኡ ይኣ ግደፎ በቃ ከሲረ ይብሎ ይገድፎ ገለ። ብዙሕ ኣድኪመ እየ። እቲ ትዕግስቱ ኣብቲ ናይቲ ፊልም ዘሎ ኣብኡ ብዙሕ ተመራጽነት ኣለዎ። ካሜራማን ማለት ከኣ እሱ እዩ። እቲ ስጋብ ኣብታ መወዳእታ ፊልም ማለት ምውዳእ ማለት እንዲ፣ ምሳኻ እዩ ዝውድእ ሊዮን። ብዛዕባ እቲ ቋንቋ፣ እቲ ናይ ገንዘብ፣ ካልእ ኣብኡ ደሎ ኣብቲ ውሽጡ ከይተዛረበ ስጋብ እቲ ኢንዲን እዩ ዝበጽሕ ማለት እዩ። ሕጂ ከምኡ ከምዚ ዝበልኩ ኸኣ ዜሮ ብዜሮ ዝወጻናሉ እዋን ነይሩ። ብሎው ባጀት እዩ ዝስራሕ። ሓደ ደራሲ ገለ ክመጸካ ከሎ ወይ ሓደ ፕሮዲሰር ክመጸካ ከሎ ሲ፣ እቲ ባጀት ክንድዚ እዩ፣ ብኸምዚ ክትሰርሖ ገለ ይነግረካ ገለ። ግን እዚኣ ሎው ባጀት እንድያ፣ ከምዚ ክንሰርሓ ኣለና፣ እዚኣ ክስታይ እንድያ ገለ፣ ኩሎም ኣይብሉን፣ ሊዮን ከኣ ከምኡ ኣይብልን ገለ ማለት እዩ። ነቲ ሞያ፣ ነቲ ፓሽን ገለ ናቱ እውን ስለ ዘለዎ ገለ፣ ብኸምኡ ይስራሕ ገለ ማለት እዩ። ሕጂ ትብጀወሉ፣ ተብለሉ ገለ፣ ቀሊል ስራሕ ገለ ኣይኮነን ማለት እዩ። ሕጂ ከምዚ ተርኒንግ ፖይንት ገለ እዮም ገለ፣ ሊዮን ይኹን በዓል ኣቤል ይኹን ካልኦት ይኹን ገለ ክንብሎም ኣይንኽእልን። ግን ከኣኒ ነቲ ስራሓትሲ እቶም ቅድሚኦም ዝነበሩ መምስ ገዲፎሞ ምስ ወጹ ገለስ ተቐቢሎም፣ ኣነቓቒሖም እዮም። ዋላ ነቲ ንእሽተይ፣ እቲ ንእሽተይ ገለስ፣ ዋላ እቶም ደረፍቲ፣ ዋላ እቶም ዳይረክተራት ገለስ ተነቓቒሖም እዮም። ምኽንያቱ ኣብቲ ኩሎም፣ ዋላ እቶም ደረፍትና ገለ ዘለዉሲ ናይ ሊዮን ዕድመ ገለ እዮም። ሕጂ እቲ ኣብ ዙርያ ዕድሜኻ ገለ ዘሎ ሰብ፣ ክትረክብ ከለኻ በዓል ሞያ ገለ ናይ ልብኻ፣ ከም ናይ ልብኻ ገለ ትሰርሕ፣ ከም ልብኻ ትሰርሕ፣ ናይ ልብኻ ትነግሮ፣ ከም ልብኻ ትስእል፣ ከም ልብኻ ዝረኣየካ፣ ከምዚ እየ ደልየ ገለ እቲ ስእሊ ገለ፣ ዋላ እቶም ደረፍቲ ኣይረዳእዮም እቲ ቪድዮ። ግን ከምዚ ገለ ደልየ ክብሎ ከሎሲ ሓደ ኤዲተር ይርድኦ ገለ ማለት እዩ። ሕጂ እቲ ክስታይስ ከምዚ ኣተባባዓይ ደፋእቲ ገለ እዮም ነይሮም ገለ ማለት እዩ። በዓል ሊዮን ገለ ካብ ኣስመራ ክመጹ ከለዉ ክጅምሩ ከለዉሲ ሞር ኤነርጂ፣ ምስ ኤነርጂኦም እቶም ደረፍቲ ከምኡ ገለ ገለ እዮም ኖ። ሕጂ ምስ ከምኡ፣ እቲ ከምዚ ተርኒንግ ፖይንት እዮም ነይሮም ገለ ክትብል ምግናን ገለ ከይመስል፣ እቲ ምግናን ከምቲ ናይ ዓድና ገለ ከኣ ኣይፈቱን እየ። ግን ኣነቓቓሕቲ ገለ እዮም ኩሎም ገለ፣ ዋላ ደረፍቶም፣ ዋላ እቶም ትርኢታዊ ዕላላት ቪድዮ ዝቐርጹ ዝነበሩ በል ገለ በል ኩሎም እሲ፣ ክስታይ ዓቢ እጃም ገለ ገይሮም እዮም። ኣብቲ ሶሻል ሜድያ ዩቲዩባት ገለ፣ ዩቲዩብ ገለ ምስ መጸ ገለ፣ ከምኡ ኮይኑ ይስምዓኒ ገለ። ኣብቲ ሞይኡ ከኣ ኣዝዩ ሓላፍነታዊ ገለ እዩ። ብጅው ገለ ሰብ እዩ። ሕራይ ሊያ ዓርኪ፣ ከመይ ኣሎ ምዕላ? ዋ፣ እህላ። እብዝሓልካ ኣለኹ ድየ? ኣይ፣ ደሓን እየ። እተን ካሜራ ደኣ እምበር። እዘን ከብዳ። ካሜራ እዚ ኦልሬዲ ኣለዋ ሕጂ፣ ክትብል የብልካን። ችግር የለን። ከይተብሎ። እንታይ ክሓተካ ይደሊ መስለካ፣ ኣብ ስራሕ ብዙሕ ነገር እንድዩ ዘጋጥመካ፣ ብፍላይ ኣብዚ ናትና ዓይነት ሞያ። ካብዚ ኩሉ ዓመታት ኣብዚ ስራሕ ዝጸናሕካዮ፣ ተስፋ ቆሪጽካ፣ ዋዕ፣ ዘይገድፎ ኸ ኣቢልካ ፈለ ዶ? ኣብዚ ፊልም ምስራሕ ዲኻ? ኩሉ፣ ኣብ ስራሕ ፊልም፣ ፊልም ገለ? ቪድዮ ክሊፓት፣ ኢቭን፣ ወላ እቲ ፕራይቬትሊ ከምዚ ናይ ውራያት ይኹን፣ ናይ መርዓታት፣ ናይ ገለ ትሰርሖ፣ ብሓፈሻ ስእሊ ኢልካ ዝወፈርካሉ ሲ? ዋይ፣ ብዙሕ ግዜ እምበር፣ ማለትሲ፣ ብዝተጋነነ ብዙሕ እኳ ዘይኮነሲ፣ ኣሎ ግዜ፣ ምሽ ኣሎ፣ ብገለ ትሓርቕ፣ ብገለ ድኻም ኣሎ፣ እቲ ድኻም፣ ከምቲ ደኺምካዮ ከለኻ ኸኣ ጠባይ ሰብካ ትቆጻጸር ኣለካ። ኣብኡ እታ ደረጃ ምስ በጻሕካ፣ ዋዕ፣ ዘይገድፎ እየ፣ ንግደይ ዘይገብር እየ ትብለሉ ብዙሕ ግዜ ኣሎ። ኣሎ። እዋ፣ ግን ደሓን ግን ብዙሕ ኣይኮነን ግን። ግን ኣሎ ግን ማለት እየ። እሺ። ብፍሉይ ትዝክሮ ኣሎ? ከምኣ ዘበለትካ ከምዚ ሞመንት? ብፍሉይ ከምዚ ማለት ኦፋ ገለ ዘበለካ ኣሎ? ዋዕ፣ ኣለዎ፣ ምሽ ኣሎ። ገገለ ሰብ ኣሎ፣ እቲ ግዜኻ ሲ ቫልዩ ከም ዘለዎ ገለ ኣይሓስቦን፣ ምሽ ኣሎ። ካሜራ ገቲርካ ገለ ገለ ከለኻ፣ ብፍላይ ገለ ገለ ኣዋልድ ኣብ ነዊሕ ዓመታት፣ 3 ሰዓት ገለ የድንጉያ። እቲ 3 ሰዓት ናይ ህይወትካ ምጉዳል ማለት ከዓሲ ዳርጋ 30 ዓመት ምጉዳል ይበሎ። ናቱ ብዙሕ እዩ፣ ማራ ብዙሕ እዩ። ዋላ ክትዓርፈሉ ኣለካ፣ ካልእ ትረፍ ገለ ገለ። ከምኡ ኮይኑ ከበቅዕ ዝኾነ ሰብ ኣጓኒፎ፣ ዝኾነ ኣጋጢምዎ ከምኡ ክገብር ይኽእል እዩ። እንታይ ሽግር ኣለዎ እሞ 3 ሰዓት ዘይትጽበዩ ተኾንኩም፣ እንዳ ካሜራማን ኣይኮንኩም እንዲዮም ኢላትና ሓንቲ ጓል ሓደ ግዜ። ኣነ ጠቕሊለ ክገድፎ ሓሲበ ሽዑ። እንታይ ዓይነት ስራሕ እዩ እዚ? ገለ ኢለስ ዘማርርኩሉ እዋናት ነይሩ እዩ። ከምዚታት እምበር ደሓን ኢኻ፣ ብዙሕ ኣይኮነን እቲ ሓደ ወገንስ እያ። ኣብ ውራያት እዩ ዝበዝሕ እምበር፣ ሓቂ ሓይሽ፣ ኣብቲ ሓደ እኮ ብዙሕ ኣይኮነን። ኣብ ውራይ ግን ማለት ይፈታተነካ እዩ፣ ሓቂ ሓይሽ። ዓቕልኻን ዳሽማኻን ገለ ማራ እዩ ዝፈታተነካ። ማለትሲ ብዙሕ ባህሪ ሰብ ኢኻ ትጸውር ዘለካ። ንሱ እዩ። እንታይ ከ ሓር ኣብ ከምዚ ሰዓታት፣ ኣብ ከምዚ ተስፋ ዘቖርጽ ምሽ ኣሎ፣ እንታይ ገዲሽኒ ገለ ዘብለካ ሰዓታት። ሽዑ ነቲ፣ ማለት ነቲ ተስፋ ከቑርጸካ ዘጋጠመ ኩነታት ጸጊንካ ሞራልካ መሊስካ ትቕጽል። እንታይ ትገብር ነርካ? ማለትሲ፣ ብዙሕ ሰብሲ ገሊኡ ብኡ ገይሩ ትጠፍእ ኣሎ። ትስገርሲ ኣይመስሎን እንታ፣ ምሽ ብኡ ገይሩ ተስፋ ምስ ኣቑረጸካ ትጋጠም። ሕጂ ንስኻ ተስፋ ኣቢልካ፣ መሓይሽካ ነቲ ክስታይ ገለ? ኣነስ ደቂሰ ጥራይ እትስእ። በቃ። በቃ። እፈትዎ እንዲ ኮይነ እዚ ሞያ። ማለትሲ፣ ፍቕሪ ሓያል እዩ። ምሻሉ? ኣብ ልብኻ ዝኣተወ ፍቕሪ ገለገለ ከቢድ እዩ። ደቂሰ ምስ ተሳእኹሲ ኣይ፣ ናብታ ነበርኩ እየ ዝምለስ። ከምዚ ፎርማት ምሽ ትኸውን? ናብታ ነበርኩ እየ ዝምለስ። ክልተ መዓልቲ ዝኸደትሉ ከምኡ ገለስ ኣይዝከረንን። ሰዓታት ገለ እዩ። ሽዑ ከምዘይ ውዳእ የለን ትውዳእታ ስራሕቲ እያ። ገዛ ከይደ ምስ ዓረፍኩ፣ ምስ ደቀስኩ፣ ንጽባሒት ኣይዝክራን ከማን። ኣብታ ነበርኩ ዑደት ናይ ስራሕ፣ ናይቲ ስራሕ ባንደርሱ ናብኣ እየ ዝምለስ እምበር ብዙሕ ነኺሰ ገለ ታሽሙ ዝገበርኩስ ኣይዝከረንን ከምኡስ። ከም ሓሳብ ወይ ከም ኣድቫይስ ከለኸ ኣብ ከምኡ ሰዓት ሓደ ነቲ ናይቲ ሞያ ክእለት ዘለዎ ወይ ታለንት ዘለዎ ተስፋ ዝቆርጸሉ ግዜ ሲ እንታይ ክሓስብ ኣለዎ ትብል? ምሽ ኣሎ ነታ ቀጻልነት። እወ፣ እወ። እዚኣ ሲ ብዙሕ ሰብ ከማን፣ ብዙሓት ዝፈልጦም ማራ ሓያላት፣ ማራ ንፉዓት ሲነማቶግራፈራት፣ ብፍላይ ገለ ገለ ዘጋጠሙኒ ኣለዉ። እዛ ነገር እዚኣ ዝገበርዋ። ብርግጽ ዓቕልኻ ዘጽብብ፣ ዓቕልኻ ዝፈታተን ገለ ኣዝዩ ብዙሕ ነገራት እዩ ዘሎ። ዋላ ኣብቲ ፕሮፌሽናል ናይ ፊልም ይኹን ቪድዮ ክሊፕ ገለ ገለ፣ እኮ ብፍላይ ካብ መርዓ ገለ ገለ። እንታይ ግን፣ ሎማዓንቲ እታ ስምዒት እያ ሒዝካያ ኣለኻ፣ እታ ሓርቃን ኣላትካ፣ እታ ገለ ገለ ኣላትካ፣ ጽባሕ ከኣ ካልእ መዓልቲ እያ። ማለትሲ፣ ጽባሕ ካልእ ምርግጋእ፣ ካልእ ዕረፍቲ፣ ካልእ ካልእ እዩ ዘሎ። ሕጂ ኣብ ሓንቲ ከምዚኣ ወሲንካ፣ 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 ጥፍእ ጥፍእ ክትብልሲ ግቡእ እውን ኣይኮነን ማለትሲ፣ ከም ሞያ ብፍቕሪ ድሕር ትነብር ኮንካ ገለ ገለ። ደቂስካ ተሲእኻ ከኣ ተጸባጸባይ ደኣ ክትከውን የብልካን መስለኒ። ምሻሎ? ርስዕ ኣቢልካ እንታይ ደኣ እሞ ክትገብር፣ ኣማራጺ የለን እንዲ። እምበር ከምኡ ሲ ጠቕሊሎም ጠፊኦም ኣብ ካልእ ሞያ ዘለዉ ሰባት ኣብ ካምፓላ ከማን ንፈልጥ እየ። ይገርመኒ ብዙሕ ግዜ ክሪኦም ከለኹ ሲ ይገርመኒ ክብለካስ ጌጋ እዩ ኢለ ይሓስብ። ምክንያቱስ ካልእ ክትገብር እንዳኸኣልካ ካልእ ክትበፅሕ እንዳተሓስበ ብዙሓት ሰባት ከዓ ፅበዩኻ ከም ዘለዉ ከዓ ዘይምዝካርካ ኣሎ ገለ። ከምኡ ዝገብሩ ኣጓኒፎምና ኣለዉ። ፅቡቅ ኣይኮነን ኢለ ሓስብ። እንታይ? ደቂስካ ተሲእኻ ሲ ሶሉሽን ክርከበሉ ክእል እዩ። ከም ምንን ምንን ሲ ተብል የብልካን ባህላዊ ኣነ ሲ። ፅቡቅ እያ ማለት ብዙሕ ነገር ከም ዝበልካዮ ሊዮን ሓወይ፣ ተስፋ ይቆርፅ ሰብ። እቲ ምስጢር ዓወት ገለ ከዓ ቀፃልነት ኮይኑ ይስማዓኒ ምሽ ኣሎ። ኮንሲስተንሲ ገለ ንብሎ። ዋ ዋ። ኣነ ብዙሕ ስራሕ ኣብ ዝሰራሕናሉ ግዜ ዘዕልለካ ዕላል ኣሎ። ብዙሕ ከምዚ ኣብ ንበሃሃለሉ ገለ ሲ እታ ተደንቐኒ ነገር ናትካ ሲ እታ ኮንሲስተንሲ ወይ እታ ቀፃልነት ዴይሊ ከይደኸምካ ማለት ሲ ከይሰልቸወካ እሞ ከዓ ሓንቲ ዓይነት ሩቲን ለይቲ ሙሉእ ለይቲ ትሓድር ሙሉእ መዓልቲ ትስእል። እዚ ሓንቲ እየ ክሓተካ ደልየ፣ እታ ደድሕሪኣ እታ ቅድሚ እዛ ክሓተካ ደለኹ ገለ ትድቅስ ዶ? ዋ ዋ ድቀስ እየ። ወረ ደቃሲ ኣደይ ኣይትስማዕካ። ደቃሲ እያ ሊዮን ወደይ ደቃሲ እያ ትብለኒ ነይራ። ደቃሲ እያ ንዳ። ክንደይ ሰዓት ትድቅስ? ኦ ሶሪ፣ ክንደይ ደቂቕ? ዋ ሓኒ በራ ዓርከይ 6 ሰዓት ገለ ድቀስ ኾነ። 6 ኣብ ገለ ከዓ ከምዚ ናይ ሎማዓንቲ ብሓንሳብ ሓዲርና ስቱድዮ ኣነ ንስኻ እንዲና ወፂና 5 ወፂና ከዓ 9 እናተራኺብና። ከምዚ ከዓ እክብ ኣቢልካ ካብ ሓደ ሰንበት ከዓ ተውፅኦ። ኣነ እወ፣ ብፍላይ ሰንበት ጥራይ እየ ደቂስካ ኮይና ትስምዓና ናብ ሽዱሽተ መዓልቲ። ምክንያቱ ሰንበት ሲ ብዙሕ ግዜ ናይ ፋሚሊ ታይም ኢልካ ስለ ትሓስባ ከም ትብለኒ ናይ ስድራ ገዛ ናይ ስድራ ግዜ እያ። ሰንበት ገለስ ብዙሕ እወ ኦፍኮርስ ናይ ውራያት ገለ ገለ ተቆይዱ ገለ ምናልባሽ እምበር ኣብ ስታይሲ ወላ እቲ ኩሉ ኣርቲስት መሳርሕታ ትርድኦ ኮይኑ ይስምዓኒ ሰንበት ሲ ይገድፈልካ እዩ። እወ እወ ሰንበት። ካብ ሶኒ ክሳብ ቀዳም ግን ኣነ ትገርመ ድያ? እንታይ እዩ እቲ ምስጢር? ዋ እንታይ ማለት ሲ ኣነ እኹል ድቅስ ኢለ ሓስብ። በዓልቲ ቤተይ ከምኡ ትብል እያ ብዙሕ ግዜ ከምዚ ይውሕድ ኣለኹ ተውሕድ ኣለኻ ገለ ገለ ዝዓይነቱ ትብለኒ እያ። ዋ ክነርክበሉ እንዲና እታ መርከብ ወይ ድቃስ ደኣ ክነርክበሉ እንዲና ተረዲኻኒ? እንደ ደሓን እዩ ግን ለሚደ እየ ይመስለኒ። እቲ ፃዕቂ ስራሕ ከዓ የገድደካ ይመስለኒ። ግን ቤዚካሊ ብዓይኒ ስራሕ ገለ ኢለ ዘይኮንኩስ ለሚደ እየ ይመስለኒ። ልምዲ ከይከውን ኣሎ። ተረዲኻኒ? እምበር ኣነ ካብቶም ኣብ ገዛና ሲ ኣነ ሕሳስ ልደ እንዴ ደቃሲ ገለ እየ ከምኡ እየ ዝበሃል። ብፍላይ ኣደይ ሲ ሊዮን ደቃሲ እያ ትብል። ተረዲኻኒ? ካብኣ እንድሕር ኮይና ድቃስ ኣነ ዝርእዮ ማለት እዩ። ይገርመኒ እዩ። ቀፃሊ ምሽ ንራኸብ እታ መዓልታዊ ወላ ኣብ ስቱድዮ ናብ ንሓድረሉ ብሓንሳብ ወይ ኣብ ዝሰርሓሉ ግዜ ከይድካስ መዓስ መዓስ እዩ ዝድቅስ ወዲ ገለ ብል ከምዚ ናይ ዓሳ ምሻ ተዓሚቱ ደይፈልጥ ገለ ከምኡ ኮይኑ ይስምዓና ኣነ ማለት እዩ። ተረዲአካ። እስኪ ሕጂ ኸ ሓስኻ ኢኻ ክትነግረኒ። እሺ። ትሕስቦ ኣይትኽእልን ኢኻ ካሜራ ስለ ዘለዋ ኣነ ካብ ፅቡቅ ገይረ ስለ ዝፈልጠካ እውን ትሕስቦ እውን ሲከውና። ካብዚ ሞያ እንታይ ከሲበ? ካብዚ ናይ ሲኔማቶግራፊ? ኣለካ ዶ ሰልዲ ማለት እዩ? ብዙሕ ዶ ባህሊ ኢልካ? ሰልዲ እታ መዐቀኒ ናይ ሰልዲ ደኣ በበይና እያ ከይትኮነና ምናልባት እምበር፣ ሕጂ ኣለኒ እየ ክብለካ። ተረዲኻኒ? ሕጂ እታ ኣለኒ ዝብላ ግን ንኻልእ ሰብ ከዓ ናይ በተኽ ቁፅሪ ክትከውን ትኽእል እያ። ተረዲኻኒ? ሕጂ ንሰርሕ ኢና፣ ንሰርሕ ኢና፣ ንኽፈል ኢና። ተመስገን ሓዊስካ ካ ተቋስዮ። ሕጂ ከሲበ እየ፣ ከምዚ ገይረ እየ ገለገለ ኣይከብለካ ኣይክእልን እየ። ኣርሲ ከምኡ ይኮነ። ብጥሜት መይተ ከዓ ክብለካ ኣይክእልን እየ። ሕጂ ይነብር ኣለኹ ግን ክብለካ ይኽእል እየ። በቲ ስራሕ ሲ ይነብር ኣለኹ። ተረዲኻኒ? ሶ ብኸምኡ ክሕዛ ክእል። ከም ምስ ምኽሳብ ዶ ወይስ ኣይከሰብኩን ዶ ትብል ወይ ኣብ ማእኸላይ እየ ዘለኹ? ብፋይናንሻል? ፋይናንሻል፣ ብጀነራልስ ደሓን። ብጀነራሊ። እንታይ ከሲብካ? እዋ፣ ብሰንኪ እዚ ሞያ እዚ ሲ፣ ኣነ ንህይወተይ ይነብር ኣለኹ ኢለ እየ ዝሓስብ። ርድሃን ይነብር ኣለኹ። ከምዚ ገለ ሰብሲ፣ 2 ዓመት ናይ ህይወተይ ከሲረዮ ኣብ ስደት፣ ከምዚ ስደት ተፃዊትለይ ክንዲዚ ዓመታት፣ 6 ዓመት ከሲረዮ ገለ ገለ ክብል ዝሰምዖ እንዴ። ስደት ወፂና ገለ ማለት ገለ ገለ ዝጎድል ነገራት ኣይክስኣኒ፣ ግን፣ ነቢረ እያ ኢለ ሓስብ ኣነ እዛ ህይወት ሕጂ፣ እዛ ህይወተይ ሲ ነቢረ እያ። ነቢረ እያ ክብለካ in a sense ብደስ ዝብለኒ፣ ብዝፈትዎ፣ ብዘፍቅሮ ሞያ ገለ ገለ ስለ ዝኾነስ ነቢረዮ፣ ነቢረያ ክብላ ክእል ነዛ ህይወት እዚኣ። ሕጂ እሱ ከሲበ ኢለ ሓስብ። ብዙሕ ሰብ ስለ ዝጋጥመኒ ዘይዕጉብነት ክርእየሉ ገለ፣ ሕጂ ኣነ ነይረላን በቃ። ዝኸሰብኩላሲ ነቢረሉ እዚ ህይወት። እሱ ኢለ ሓስብ። ኣራይ ሊያ ዓርኪ፣ እቲ የዕዊትኒ ትብሎ ማለት ሲ በዚ ዓይነት ኣካይዳ ስለ ዝኸድኩስ ንዓይ የዕዊትኒ ትብሎ። ካባይ ጀሚርካ ንኸማኻ መሳቱኻ ክበሎ መሳርሕትኻ ወይ ከዓ ብሕጂ ዝመፁ ዘለዉ፣ ሰኣልቲ ክኾኑ ይኽእሉ፣ ኣርቲስት ገለ ምሻሉ ኣብቲ ሞያ ዘለዉ ብሓፈሻ ተረዲእካ። ከም ሓሳብ ድየ ሼር ክትገብሮ ደልየ። የዕዊትኒ ትብሎ ፍልስፍና ናይ ህይወተይ ወይ ኣካይዳይ እዚ እዩ። እንታይ እዩ? እወ፣ ሕጂ ደሓን ካብ ዕዊትኒ ክብለካ፣ ኣካይድኒ ዶ ክብለካ ሓይሽ? I don't know። ተዓዊተ እየ፣ ገለ በፂሐ እየ ክብለካ እኮ እንደ ዘይክእል ኮይነ፣ ግን ፅቡቕ ከም ዝኸድኩ ግን ርዳእኒ ነብሰይ። ሕጂ እታ ቀንዲ ካብ ዘንበብክዋ ካብ መፅሓፍ እያ፣ by the way፣ ነዊሕ ዓመታት ትገብር ኣንቢብያ ሲ፣ ሒዘ እያ ዝተጓዓዝኩ ኢለ ዝሓስባ ኣካይዳ ሲ፣ እዚ ኮንሲስተንሲ ዝበሃል ነገር። ኮንሲስተንሲ ማለት ብትግርኛ ቃል ብቃሉ ሲ ከየባተኽካ ምኻድ ማለት እዩ። ምሽ ዶ? ከየባተኽካ ነገራት ምግባር ማለት እዩ። እታ ናተይ እታ ኣካይዳ እዩ፣ እታ ናይ ኣሰራርሓይ፣ እዛ ንዓኻ ንብዙሓት ሰባት ተጨንቐኩም። ስእሊ ውዒሉ ሲ ለይቲ ከዓ ስቱድዮ ሓድር፣ ንጎ ከዓ ስእሊ መፅእ ገለ ኢልኩም ተሕስበኩም። ንዓይ ከዓ ኖርማል ነገር ኮይና ትስምዓኒ። ነዊሕ እዋን እየ ሒዘያ። ምርኣርኪ። ብፍላይ ኣብዚ ስደት ከዓ እሞ ከዓ፣ ነዊሕ እዋን እንደ ሒዘያ፣ ከየባተኹ እየ ከዓ ሒዘያ ከዓ። ሕጂ ማለት እንታይ ማለት ይመስለካ? ንሓንቲ ነገር ምስ ነኸስኩዋ፣ ሓንቲ ነገር ሓሲበ ክገብራ ኢለ ድሕር ሓሲበ ሲ፣ ግድን እየ ክገብራ ዘለኒ። ግድን ከዓ ክገብራ እየ። እንተኢለ ከዓ ግድን እየ ዝገብራ። የቐፅላ እየ ከዓ። ሓንቲ ስለ ዝተገብረት ዝገድፎ ጎል ዓይነት ከዓ ኣይኮንኩን። ከየባተኽኩ ናይ ምስራሕ ልምዲ ኣለኒ። እሱ ከዓ፣ ጠቒምኒ ኢለ ሓስብ ኣብ ብዙሕ ነገራት ማለት እዩ። እቲ ዝሓዝካዮ ነገር ሲ ከየባተኽካ ምኻድ፣ እቲ ዝበለፀ ነገር ኢለ ሓስብ ኣነ ባዕለ። ማለት ሲ፣ ሕጂ ንኣብነት ትመሃር ድሕር ኣለኻ ኮንካ፣ ትምህርቲ ድሕር ትመሃር ኣለኻ ኮንካ፣ ኢንሻላህ 10 ዓመት ዘይወስድ ትምህርቲ ኣሚንካ ድሕር ጀሚርካዮ ኣለኻ፣ ኣይተባትኮ፣ ክትበትኮ የብልካን። ጠሪሽካ፣ ጠሪሽካ ክትበትኮ የብልካን። ክንዲ ዝወሰደ ዝውሰድካ ክትውድኦ ጥራይ እዩ ዘለካ፣ ከየባተኽካ ማለት እየ። ሕጂ፣ ኣብ ስራሕን ኣብ ህይወትን ሲ ከምኡ ኢለ ሓስብ። እታ ኮንሲስተንሲ ሓሊኻ፣ ምኻድ የዕዋቲት ነገር እያ ኢለ ሓስብ። ንዓይ ኣነ እሳ እየ ዝጥቀመላ፣ እሳ እየ ዝፈቱ፣ ንዓይ እየ ዝነክስ። ኣብቲ መንጎ ዝኾነ ነገራት ዋላ ምስልቻው ክመፀካ ይኽእል እዩ። ነታ መዓልቲ ነጢርካ ንፅባሒታ ግን ናብኣ ክትምለስ ክትክእል ኣለካ። ከየባተኽካ ምኻድ፣ ብኮንሲስተንሲ ምኻድ፣ እቲ ክሳብ ሕጂ ብዚ ስራሕ እዚ ኣፅኒሕኒ ኢለ ሓስብ ድሓን። እስከ ድሓን፣ ክሳብ ክንድኡ ኸ ሲሪየስ፣ ሕቶታት ገለ ይኸብደኒ ኢልካ ስለ ትዕልለኒ ዘለኻ። ፍልስፍና ኮይኑ። እዚኣ ሕጂ እታ ኣነ ንስኻ ንፈልጣ፣ ኣነ ንስኻን ጆክ ንገብራ እየ፣ ድዕለካ። እሺ። ዘይትዓርፍ ኢድ እያ ደላትካ። ማለት ሲ፣ እቲ ናትካ ኪሪዮሲቲ ብጣዕሚ እዩ ዝገርመኒ ኣነ። እቲ ነገራት ገለ፣ ኣብ ስእሊ ትጸንሕ፣ ኣብ ኤሌክትሪክ መሊስካ ዶ? ምሽ ኣሎ ደይዓርፍ ኢድ እዩ። ወጣሚ ኢድዋ። ወላ ድራማ ክትሰርሕ ጸኒሕና ካት ተተባሂሉ ሲ፣ ኮፍሲ ትብል እያ። ወይ ወፂኻ ክሳብ ክዳን ድቕየር ተዋሳኣይ ድዩ ገለ፣ ወይ ገለ ናይ ማኪና ገለ ትፈትሕ ኣለኻ፣ ወይ ኤሌክትሪክ ወይ ገለ ትገብር ኣለኻ። ካበይ እዩ ዝመፅእ እዚ ባህርያት? ኣነ ብፈልጦ እየ፣ ሰብ ክፈልጦ ስለ ዝደሊ እየ። እንደ ኣስተቢልካሉ ኢኻ ኮንካ እኮ መርሓወ። ማለትሲ፣ ኮፍሲ ይብልኒ ከም ምባል። ከምዚ፣ እንድዒ እንታይ እሞ ክብለካ እየ። ክሓስቦ ድየ ዝጸንሕ ኮይነ እዚኣሲ፣ እንታይ እያ ኢለ ዲኻ ዝጭነቕ ኮይነ ኸዓ፣ ኪሪዮሲቲ ምሽ ኣሎ። እቲኣስ ስለምንታይ ከምቲ ኮይና ኢለ ድየ ከምኡ ዝፈታትን ገለ ኣይፈልጥን። ኣይትዓርፍን እያ ድየ ምዕራፍሲ። ካት ተባሂሉሲ መስተንፈሲት እያ እታ ካት። መዕረፊት ገለ እያ። እንድዒ እዚኣ ኮይነ ክብል ኣይክእልኒ። ኣይዓርፈለይን ግን ኢደይ። ሕጂ ብፍጥረተይ ይመስለኒ። ካብ ቀደመይ ከዓ ከምኡ እየ ነይረ። ኣብ ጓለይ እውን ከምኡ ርእየ እየ። ከምኡ ባህርያት ርእየ ኣላ ከዓ፣ ናኦሚ ጓለይ ከዓ ጓል 8 ዓመት እያ። ከምዚ ድንቕ ትብል ነገራት። ኣብ ማዕዶ ዘሎ ክዱን ነገርሲ እንታይ ኣለዎ ኢላ ትድነቕ፣ ተዘይከፊታቶ ዘይትዓርፍ ገለ። ሕጂ እንታይ ፍጥረት ይመስለኒ። ከምኡ ኣብኣ ካብ ረኣኸዎሲ፣ ኣነ ፍጥረት ዳ ከይከውን ኢለ ሓስብ። ክሳብ ክንድኡ ግን ኣይትለክማን። ግበርዮ ዘይበልኩዋ፣ ወላ ዘይባዕላ እያ። ደኺምና እንከለና ገለ ይርእዮ፣ ደሓን ዶ እታ ሊዮን ግደፍ እንዶ ተዕርፍ በላታ ገለ ክሳብ ዝብለካ ዝኾነሉ ግዜ ሳሎ። ግልጠምጠም ዶ? እወ። እዋ፣ እንታይ ኣታ ልምዲ ይመስለኒ። ፈሊጠ ይገብሮን እየ፣ ባይ ዘ ወይ። ግን ልምዲ ይመስለኒ። ፍትሐ ፍትሐ የምፀካ። ማራ ኸዓ ሲሪየስ ሰብ እያ። ማለትሲ ከምዚኦም ዕቱባት ንብሎም ምሻ ኣሎ። ኣብ ስራሕ ድዩ? ወላ ኣብ ህይወት፣ ኣብ ታራ ህይወትካ ገለ ማለትሲ ዕቱብ ኢኻ። ከምዚ ግዱስ እንታይ ኢና ንብሎም? እቲ ብኣና ዕቱብ ኢና ንብሎም። ሲሪየስ ሰብ እዩ። እዚ ግዱስ እዩ ግዱስ ወይ ድዩ? ገለ ትብሎ ምሻ ኣሎ። ከምኡ ኢኻ። ሕጂ ምስኣ መምህር ስለ ዝነበርካ ዶ? እሞ ሓታ ብቆልዓ ከለኹ እየ መምህር ነይረ ኣነ። ማራ ንእሽተይ ነይረ መምህር ክኸውን ከለኹ። ወዲ 20 ዓመት እየ መምህር ኮይነ። 21 እንደ? 20። I think 21 ኣውታቲ ገለ። ዋዕ፣ እንድዒ ናይ መምህር ጸልዋ ኣለኒ ትብለኒ? I don't know። ጥንቁቕ ክኸውን ይደሊ እየ። ማለትሲ፣ ጥንቁቕ እየ ገለ ኣይብለካን እየ። I don't know፣ እንድዒ። ጥንቁቕ ምዃን ግን ይፈትዎ እየ። እዚ ኣኽ ብኻ ገለ ኸዓ ብዙሕ ካብተን ዝጸልአን ገለ ኣኽ ብኻ ዋይ፣ ናብ ንኸይኣቱ ኸዓ፣ ዋዕ፣ እንድዒ ይፍትን እየ መስለኒ። ሕጂ ኣነ ጽልዋ ናይ መምህር ሕጂ ጥንቁቕ እዩ፣ ምኽንያቱ ርጡብ ገለ ርጡብ እዩ፣ ርጡብ እያ። ሕጂ ናቱ ዶ ይኸውን ኢለ እየ ስለ ዝሓስብ እየ። እዋእ፣ መምህርና ዓቢ ሞያ እዩ። ምሻሎ፣ ማራ ዓቢ ሞያ እዩ፣ ክብሪ ዘለዎ ሞያ እዩ ገለ። ኣነ ሓቂ ሓይሽ ሓንቲ ለይቲ እውን ፈትየ ኣይፈልጥን እየ። ማለት ናተይ ኣይነበረን። እቲ ሞያሲ ናተይ ኣይነበረን። That's why ቀልጢፈ ከዓ ገዲፈዮ። 4 ዓመት ድየ ገለ እየ ምሂረ። 5 ወይ 4 ዓመት ከምኡታት እየ ምሂረ ገለ። እዋ፣ 5 ዓመት። 5 ድዩ ኮይኑ? ቀልጢፈ ገዲፈዮ። እቶም ንፉዓትን እቶም መምሃራን ንብሎም እሶም እዮም ዝኽእልዎ። ዓቢ ሞያ እዩ፣ ከቢድ ሞያ እዩ ገለ። ሕጂ ካብኡ ወሲደ እቲ ከይብለካሲ፣ ናተይ ኣይነበረን እቲ ሞያ እቲ። ተረዲኻኒ? እዋ። ኣቦይ እውን መምህር እንዲ ነይሩ፣ ኦኬ። ፋዘር መምህር ነይሩ። ቅድሚ 30 ዓመት ገለስ መምህር ነይሩ፣ ድሓር ናብ ካልእ ሞያ ሽፍት ገይሩ ገለ። ምናልባት ካብኡ ደኣ ወሲደ ከይከውን፣ እሱ ናይ መምህር ካራክተር ኣለዎ። ማራይ ሲሪየስ፣ ነገራት ብዕቱብ እዩ ዝሪኦም ገለ፣ ኣዝዩ ግዱስ ሰብ እዩ ገለ። ካብኡ ወሲደ ክኸውን ይኽእል እየ እምበር፣ ካብ መምህርና ኣይመስለንን። ምኽንያቱ ናተይ ኣይነበረን እቲ መምህርና ብዓንዲ ርእሱ። ማራ ኸዓ ንእሽተይ ኢኻ ነይርካ ሽዑ ኸዓ፣ እዎ። 20 ዓመት። ቀልጢፍካ እቲ ናትካ ሞያ፣ ምሻሎ ካብ መምህርና፣ ኣይ፣ እዚ መምህርናስ ናተይ ኣይኮነን፣ እዚኣ ያ። ናተይ ኢልካ። ቀልጢፍካ ዶ ኣለልዮ እቲ? ኖ፣ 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 ኖ። ዕድል እዩ ማለት ኣጋጣሚ ይመስለኒ። በጋጣሚ ዝተፈጥረ እዩ። ሕጂ ማለት እቲ ናተይ ዝብሎ፣ እቲ ዝፈትዎ ዘይኮነ ኣጋጣሚ ኮይኑ፣ ኣገልግሎት እንደ ነይረ ኣነ መምህርና፣ ትምህርቲ ምስ ወዳእና ሲ ኣገልግሎት ወፂና፣ ኣብ መምህርና ተወዚዕና። ሕጂ ኣገልግሎት ክትውዛዕ ከለኻ፣ ነዚ፣ እዚ እየ ዝፈቱ፣ እዚ እየ ሞያ፣ እዚ ገለ ከምኡ ትብለሉ ኣይኮነን። ኣብ ተወዛዕካዮ ጥራይ ኢኻ ትሰርሕ ገለ። ሕጂ ናይ መምህርና ከምኡ እያ ነይራ፣ እታ ኣጋጣሚ እታ ናይ ሞያ መምህርና ማለት እዩ። ናይ ካሜራ ግን፣ ነዊሕ እንዲ ዜሩ ኣብ ከባቢ ነዊሕ ዜሩ ሲ ከምዚ ካበይ መፂኡ ለስ ብዙሕ ግዜ ሓስብ እየ ንርእሰይ። ካበይ መፅዮ እዚ እንድዚ ገይረ ዝፈትዎ ገለስ ካበይ መፅዮ ኢለ ሓስብ። ፋዘር እንዲ ናተይ ኣቦይ እንዲ ሞዴለይ ኩሉ ግዜ ማለት ሲ እንታይ ወዲ ተኾንካ ከምኡ ይመስለኒ ኣይፈልጥን። ኣነ ከም ሊዮን ግን፣ ከም ኣነ ኣቦይ እዩ ሞዴለይ። ኩሉ እንት ናይሲ፣ ናይ ኣቦይ ነገራት ይሪኦ ኣብ ነብሰይ ተገምጢለ ማለት እዩ። ገለ ካሜራማን ኣይነበረን። ካሜራ ግን ብጣዕሚ ፈቱ ነይሩ። ተረዲኻኒ? ኣብ ገዛና ሲ ማራ ብዙሓት ካሜራ ነይረን። ካብዘን ናይ ቀደም ከምዚ ጌርካ ዙም ተውፅኦ ጥርንፈ ኣንቲክ ካሜራ፣ ገለ ማራ ብዙሓት ነይረን። ኣሜሪካ ከይዱ 2002 ዝክሮ ሲ እታ ዝበለፀት ጊፍት ሒዝዋ ዝመፀስ ካሜራ እያ ነይራ። ኢንጆይ ይገብሮ ነይሩ። ዓዲ ቀፃሊ ወስደና ኣድቨንቸር ወሲኻ ናብ ገለ ናብ ገለ በረኻታት ገለ ወስደና ገለ ኩሉ ግዜ ኩሉ ግዜ ካሜራ ኣለቶ ኢሉ ይስእል የሕትሞ። ዘይተኣደነ ዘይተኣደነ ስእሊ እዩ ዘለዎ ናይ ንእስነቱ ስእልታት ገለ ገለ ገለ። ሕጂ ናቱ ፅልዋ እዩ። ካብኡ ዘምፀኽዎ ጥራይ እዩ። ሕጂ ካሜራማን ኣይነበረን ከም ዝብለካ ዘለኹ። መምህር ነይሩ ቀደም፣ ዳሕራይ ሞያ ቀይሩ ገለ፣ ከም ዝብለካ ግን ፍቕሪ ካሜራ ግን ነይርዎም። ኣልዕል ኣቢልካሲ ሸሞንተ ካሜራ ኣብ ገዛኻ የህልዋኻኒ። ተረዲኻኒ? ዘ ኖርማል ናይ መስኣሊ ገለ ማራ ኢንጆይ ይገብሮ ነይሩ ከምኡታት ገለ። ሕጂ ካብኡ ከይተረዳእካ ዝሓድረካ ነገር እንድዩ። ካብኡ ዝሓደረኒ፣ ያው ብዓንደ ርእሱ ኸዓ ኣብ ሲነማ ኣዝመራ እንድያ ኣነ ተወሊደ ዓብየ። ኦኬ። ኣብኡ እዩ ገዛውተይ። ናቱ ኸዓ ፅልዋ ኸዓ ኣለዎ ኸዓ ግድነት እዩ። እንዳረኣኽዎም ዝዓበኹስ ኣርቲስት እዮም። ካብ ሲነማ ኣዝመራስ ውርድ ኢልካ ሓንቲ ኣንጎሎ ዘይትኸውን እያ ገዛና ዘላ። ሕጂ ብኡን ብወዲ ከምኡን እኽብካብ እዩ። ከምኡ ኢለ ሓስብ፣ ሓደ ግዜ ሓስቦ ከለኹ። እምበር ካሜራማን ገለስ የብልናን ገርመካ ኣብ ፋሚሊ። እዋ፣ እዋ፣ ሕጂ ከምዚ ዝበልካዮ ክኸውን ይኽእል እዩ። ጽልዋ ምሽ ኣሎ፣ እቲ እንዳረኣኻዮ ዝዓበኻ፣ እቲ ከም ዝበልካዮ እንድሕር ፋዘርካ ሞዴል ኮይኑ፣ እዋ፣ እሱ ዝኽተሎ ወይ እሱ ዝገብሮ ገለ ኣብ ነብስኻ ግድን እዩ ጽልዋ እንዳገበረ ክመጽእ። ግድን፣ ግድን፣ እዋ፣ ሰብኣይ ተኾንካ እውን ኣብኡ ኢኻ፣ ኣብኡ ኢኻ ሕጂ ቀልጢፍካ ምልላይ፣ ሕጂ ወዲ 20 ዓመት ከተለልዮ፣ እቲ ንስኻ ትፈትዎ ገለሲ ኣነ ከም ዕድል ይሓስቦ ወይ ከም ጸጋ ይሓስቦ። እዋ፣ ንኸተለልዮስ ዕድል እዩ፣ እዋ። ኣለሊኻዮስ ኣብኡ ንኽትነብር፣ እዋ። ንኽትቅጽለሉ ምኽኣልሲ፣ ምክንያቱስ፣ ሳምታይምስ እንታይ የጋጥም እዩ፣ እታ ስኻ፣ እታ ልብኻ፣ ወይ እታ ውሽጥኻ ትሰምዖ ሞያ ከየለለኻዮስ፣ ነዊሕ ዓመታት ክትጸንሕ ትኽእል ኢኻ። ሜቢ ክሳብ 40፣ 50 ዓመት እውን ክትጸንሕ ትኽእል ኢኻ። ወዲ 20 ዓመት ምልላይካ። እዋ፣ እዋ፣ እሱ፣ እሱ። ዕድል እዩ። ሕጂ ብኸመይ ከተለልዮ ትኽእል? ወይ ከዓ ኢልካ ትሓስብ? እቲ ትፈትዎ ወይ እቲ ናህካ ዝበልካዮ ተውህቦ ስፔሻል። ሕጂ ኣነ ንርእሰይ ብኸመይ ኣለልዮ ኣይትርድኣንን እንድያ። ማለት በዚኣ እያ፣ ከምዚኣስ ሓሲበ፣ ከምዚኣ፣ ከምዚኣ ሲ፣ ኦኬ፣ ከምዚኣ እያ ገለ ክብለካ ኣይክእልን። እንታይ ብገለ እየ ህሩግ ኢለ መስለኒ። እቲ ጸገም ከ እንታይ ዲኻ? እቲ ዕድመ ከኣ እንዲ ሽዑ። እቲ ዕድመ እቲ ኣብቲ መጀመርታ ዕስራታት ገለስ እንታይ እዩ ተውህቦይ ኣነ? ኢንጂነር ዶ ክኸውን? ካፕቴን ናይ መርከብ ዶ ክኸውን? ገለ ኢልካ ክትሓስብ እውን ኣየገድደካን እዩ እቲ ዕድመ። ወይ ኣይደፍኣካን እዩ። ወይ ከምኡ ሕሰብ ምዃኑ ከማን in the first place ኣይትሓስብን ኢኻ፣ ኣይትፈልጥን ኢኻ ገለ። ሕጂ፣ ሓቅኻ ኣለኻ መስለኒ። ብዕድል ኢኻ ተጋጥመካ እቲ ናትካ ሆቢ። ዶክተር ንክኸውን 8 ዓመት ተማሂሩ ነቲ ስራሕ ዘይፈትዎ ዝፈልጦ ሰብ ኣለኒ ኣነ ፐርሰናል ባይ ዘ ወይ። 8 ዓመት ሕሰብ ቀሊል ኣይኮነን ገለ። ሕጂ ደሚርካ ኣብዛ እዋን እዚኣስ ካብ ፋልማይ ትምህርቱ ገለ ተወሲድካ ኢኻ፣ ላይክ፣ ናብ 25 years ገለ ኣብ ትምህርቲ እዩ። በቃ፣ ዝተጋነነ ቁጽሪ። ሕጂ ኣብዚ ሰዓት እዚ ሲ፣ ኣብ ካልእ ሞያ ዝሰርሕ ኣሎ። ሓደ ከምኡ ከ ኢንጂነሪንግ ዝወደ ወዲ ሓወቦይ ቆመና፣ ኣሜሪካ ዘሎ ከኣ ይገርመኒ እዩ። ሕጂ ኤሌክትሪካል ኢንጂነሪንግ ገለ ተማሂሩ ወዲኡ ገለ ሲ፣ ኣብዚ ሪል ስቴት ዝበሃል ናይ ድለላ እንድዩ ንሕና ንብሎ ቁልቁል ዝኣፉ። ኣብ ናይ ድለላ ናይ ገዛ ገለ ዝሰርሕ ጸኒሕካ። ኦኬ፣ እዚ ኩሉ ዓመታት ክመሃር ከሎ ሲ ኣይተረድኦን ማለት እዩ። ዕድል ኣይገበረን ማለት እዩ ብኻልእ ኣዘራርባ። ተረዲኻኒ? ከምኡ ኢለስ ብዙሕ ግዜ ነዕልል ኢና ከማን። ሕጂ ሓደ ነው ዕድል ዶ ክትገብር ኣለካ መስለኒ። ከምኡ ዕድል ዘጋጥመካ ከይከውን። በርዚኣ ክብለካ ኣይክእልን እየ፣ ክሓይሽ። ሕራይ፣ ብሓፈሻ ዲኻ ኣለካ ጸኒሐ፣ ሕጂ ናብቶም ዘፍረኻዮም ስራሓት ክምለስ እየ ሕጂ። ኦኬ። ክሳብ 70፣ ኣነ ዝቖጸርክዎም እዮም እዚኦም። ካብ 75 ክሳብ 80። ፊቸር ፊልም ክኸውን ይኽእል፣ ሾርት ፊልም ክኸውን ይኽእል፣ ወይ እዚ ተኸታታሊ ሲሪየስ ሙቪ ንብሎ ዝኸውን ሰሪሕኻ። እዋ። ክሳብ 200፣ ካብ 170፣ ካብ 180 ክሳብ 200 ዝበፅሑኻ ኣብ ቪድዮ ክሊፕ ሽምካ ወይ ከዓ እታ ናትካ ፕሮዳክሽን፣ እታ መለይ ፒክቸርስ ትመፅእ፣ እዋ፣ እዋ። ክረዲት ዝፀሓፍ ረኺበ ኣለኹ። ኣዝዩ ብዙሕ። ዋ፣ እዋ፣ ከምዚ ክትቆፅሮ ከለኻስ ከዓ በዝሕ። እዋ፣ ብዙሕ። ያ። ብሓደ ፕሮዳክሽን ስፔሻል ኻ ብኣኻ ጥራይ ምግባሩ ኣዝዩ ብዙሕ እዩ። ንዓይ ካብቲ ዘደንቐኒ ነገር ገለ ማለት እዩ። ወላ ናህካ ናብ ናትከይ ወላ ይምለስ ገለ ብዙሕ ክኸውን ይኽእል እዩ። ገለ ግን ኣብ ስእልን ኣብ ኤዲቲንን ምዃኑ ኸ ይገርመና ኣሎ። ብኽልቲኡ ምዃኑ። ሓቅኻ፣ ሓቅኻ። ያ። ከመይ እዩ ነይሩ? ከመይ ኣሰራርሓ ኢኻ ትኽተል ኣብ ስራሕ? ክሳብ ክንድዚ ንክትሰርሕ ዘኽኣለ ናብኡ እንደ ክወስደካ ደለ? እወ። ያ፣ ኖ፣ ልክዕ ኣለኻ። ኣብ ሓፂር ግዜ እዩ መስለኒ፣ ክንድዚ ከዓ ብዝሒ ከዓ ኮይኑ፣ እቲ ብዝሒ ሲ ኣብ ተወሰነ ዓመታት እዩ ክንድዚ ብዝሒ ኮይኑ ዘሎ። ስእልን ኤዲቲን ክትብል ከለኻ ብዓንደ ርእሱ ሓቂ ሓይሽ፣ ክልተ ነንበይኑ ሞያ እንድዩ። ማለት ሲ ዘራኽብ ነገር ኣለዎ፣ ግን ነንበይኑ ብክልተ ሰባት ዝስራሕ ዓይነት ስራሕ እዩ። ያ። ኣብ 90% ካብ ዝሰራሕክዎ፣ ካብ ዝሰኣልክዎ ኤዲት ገይረዮ ኣለኹ። 90% ኤዲት ዝገበርክዎ ኸ ባዕለይ ዝሰኣልክዎ እዩ ዝበዝሕ እዋን። ፊልም ክሰርሕ ኣነ ደኺመ ኣይፈልጥን። ክሊፕ ክሰርሕ ድኻም ኣይስምዓንን። ኣብዚ ሞያ እዚ፣ ኣብዚ ፕሮፌሽን እዚ ሲ ኣብ ስእሊ ክወፍር፣ ተመሊሰ ኤዲት ክገብር ገለሲ፣ እዚ ክብሎ ዘይክእል ሓይሊ ስምዓኒ፣ ተረዲኻኒ? ይፈትዎ እየ ከዓ። ስለ ዝፈትዎ ይመስለኒ ሲ፣ እቲ ድኻመይ ሲ ተፀብፂብለይ ኣይፈልጥን፣ ኣይፅብፅቦም ከዓ። ሕጂ ብኸምኡ እዩ ይመስለኒ። ሰብ ክነግረኒ ከሎስ እቲ ክብደቱ ቁሩብ፣ ኦኬ፣ ከቢድ እባ እዩ እንዳበልኩ ይዝክር ሓደ ግዜ እምበር፣ ከም ከቢድ ሓሲበ ኣይፈልጥን። ተረዲኻኒ? ሕጂ፣ ስለ ዝፈትዎ፣ ለይትን ቀትርን እየ ዝደኽመሉ መርሓወ። ማለት ሲ፣ ለይትን ቀትርን እየ ዘላግበን። ማጆሪቲ ለይቲ ኣብ ስቱድዮ ኣለኹ። ዝበዝሕ እዋን ክሳብ 6፣ 7፣ 5 ገለ፣ ቀትሪ ከዓ ስእል ኣለኹ ገለ። ሕጂ ለይትን ቀትርን እየ ዝሰርሓሉ። እዚ ክብለካ ግን ስለ ዝፈትዎ ጥራይ እዩ። ይፈትዎ እየ፣ ምሻል። ፍቕሪ እየ ዝፈትዎ ናይ ብልበይ። So that's why ይመስለኒ። ጠጠው ኣንዊሐ ኢልካ ኣለኹ። ኮፍ ከብለካ እየ። ኣኽልና እባ ነይሩ። ኮፍ ከብለካ እየ። ያ። ክንቅጽል ኢና። ሹር፣ ሹር።